ካብ ሬሳ ብወዲ በርያ ትመጽእ። ሕጂ እንታይ እዩ ትብለና? ብግዜ ጥልያንሲ ብኤርፖርት ኣትያስ ብዳዕሮ ቃውሎስ ከልቢ ወጽያ። ብግዜ ጥልያን ኢኻ? ብግዜ ጥልያን እዩ። ሕጂ እዛ ጉዳይ እዚኣስ እንታይ ክትገብሩዋ ትኽእሉ ተባሂልና። እዋ። እዋ፣ ንሪኣ። ኩለን ኣብኡ ዘለዋ ኣየር ክድምሰሳ እየን ተባሂሉ። እተን ነፈርቲ? እዋ። ካብ ደገ መጺኦም ካብ ዒራቕ ተማሂሮም ዝመጹ ኣለዉ፣ ክስሕቱ ዘይክእሉ፣ ወዲ ፋግርን ተኽሊትን ዝተባህሉ፣ እዚኦም ሕሽኩሞም፣ ንሕና 20 ክንብል፣ 30 ክንብል ምጸናሕና፣ ብ16 ኣባላት ክውዳእ ኣለዎ ብል ስብሓት ፍሬ። ኣብ እንዳ ወዲ ዋታ ሓደር ኣነ። ኣብቲ ከዲዕኩም ዘሎ? ኣብቲ ከዲዕና ዘሎ። ኣይ፣ ንስኻ ግን ኣይፈለጥካን። ኣይፈልጥን እየ። ሰብኣይ ክበ ነተርኳ፣ እንደ ወይ ከይዱ ዶ፣ ገሹ ዶ፣ ገለ ትብለኒ። ንሰብ ኣፈራሪሑስ፣ በል ክትእሰር ኢኻ፣ ንክልተ ሰለስተ መዓልቲ ኢልና ናብዚ ውሪድናዮ ምስ ነበርናስ፣ ኣቑሑተይ ኣልዒለ ክመጽእኩም እየ ስለ ዝበለና፣ ሕጂ እሱ ኣረጋጊጽና ኣለና፣ ንሱ ከም ዝኸድዓና። እዘን ሸውዓተ ወተሃደራት ወዲ ገባ ኣኽብብ በብላና። ጠወል፣ ጠወል ኢለን ሸጥ፣ ሸጥ ምስ ኣበላ፣ ወዲ ፍረዝ ከምዚ ገይሩ ከምዚ ክብል ከሎ፣ ኣብ ቆላ ቃዕ፣ ቃዕ ኣብሎ። ኣነ ኣብኡ ከለኹ ጠጠው ኢለ፣ ነታ ሽጉጥ ኣነ በየነቱ ሕጂ ሕጻ ነይራ፣ ኣብቲ ሕጻ ከምዚ ገይረ ረግጻ። እቲ ሓደ ብዛ ድሕረይ፣ እዚ ሓደ ብዛ ቅድመይ፣ እቶም ክልተ ቅድም። ከምዚኣ ጌርና ዓቢ እምኒ ክንሰግር ከለና፣ ኣምጽእ ኣቢለ፣ ትሽክም ኣቢለ እዚ ክሳደይ ሂበ ገድፈሉ፣ ንታሕቲ ቆንቁል ገጸይ። ኣብ ትሕቲ ጸላእቲ ከለኻ? በቃ፣ ምስኡ ጸድፍ ኣነ ሕጂ። ቶግ ቶግ ኣብሉ፣ ቶግ ቶግ ኣብሉ፣ እዚ ኢደይ ኣብ ክልተ ስበር፣ እዚኣ ተሰይራ፣ እዚ ናብዚ ተጠውዩ። ኤርትራዊ ኩሉ ሻዕ ሕቡን እዩ። ኣቦይ ሚካኤል ዝበሃሉ ሰራሕተኛ ናብቲ ኤርፖርት ዝነበሩ በዓል ጎዳይፍ፣ እዋ። ኣብታ ወዲ ረጋሒት ተሰውኣላ፣ ኣብኣ ሓጺን ተንዲኑ ኣእትዮምላ። ሽዑ። ሕጂ ደሓር ድሕሪ ናጽነት ምስ መጸ፣ ሕጂ ንሕና እንታይ ኢልና? ወዲ ረጋሒት ኣብዚኣ እዩ ተሰዊኡ፣ ኣብዚኣ እዩ ተሰዊኡ፣ ኣብዚኣ እዩ ተሰዊኡ ንብል ኔርና። ደሓር ወረ እንታይ ሰሚዕና፣ ኣቦይ ሚካኤል ዝበሃሉ እዋ። ሰራሕተኛ ኣብ ኤርፖርት ሓጺን ተንዲኖ ገይሮም ኣእትዮምላ ኣለዉ። ሽዑ እዋ። ክተትዎም ተባሂሉ። ከይድና ኸዓ ነቦይ ሚካኤል ኸዓ ሓቲትናዮም። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ንሎሚ ዝበልናዮ ፍሉይ ትሕዝቶን ሓደ ጋሻን ሒዝናልኩም መጺና ኣለና። ካብዚ ኣቐዲምና ከነርእየኩም ዝጸናሕና ምስሊ፣ ቁሩብ ነቶም ሽዑ ነቲ ታሪኽ ዘርከብኩምሉ ብታሪኽኩም እትፈልጥዎ እንታይ ክዝክሩ ጸኒሕኩም? መቸስ ብዙሓት ቁሩብ ካብቲ ስእሊ ክንህበኩም ዝጸናሕና ጥራሕ ገለ ኣምር ሒዝኩም ከም ዝጸናሕኩም እምንቶና እዩ። ንዝያዳ ነቲ ታሪኽ፣ መን ምዃኑ ንሱ እውን ኣምር ክትሕዙ ደጊምና ሕጂ እውን ነታ ክትርእይዋ ዝጸናሕኩም ስእልን ነታ ገበር ናይታ መጽሓፍን ናባኻትኩም ከነብላ ኢና ተኸታተልትና። እስከ ተዓዘብዋ ሕጂ እውን። ተመሊስናኩም ኣለና። ሕጂ እውን ተኸታተልትና ከመይ ቁሩብ ከተገናዝቡ ክኢልኩም? በሉ ጋሻና ካብዛ ክትርእይዋ ዝጸናሕኩም ስእልን ስሙይ ታሪኽ ወኒኑ ዝርከብ ኣብታ መጽሓፍን ዝኾነ ተጋዳላይ ኢና ሕጂ ምሳኹም ከነራኽቦ ብቐጥታ ኣምጺናዮ ዘለና። ኣብታ መጽሓፍ ቃሉ ምስ ሃበ ክሳብ ሕጂ ንኣስታት 30 ዓመት ክኸውን ዝኾነ ይኹን ናይ ታሪኽ ሓበሬታ ከይሃበ ዝጸንሐ እዩ ድማ ምስ ርዝነት ናይታ ታሪኽ ኣብቲ ቦታ ዘለዎ፣ ኣብታ መጽሓፍ ዘለዎ ቦታ እውን። ንሱ መን እዩ ምሉእ ድሕረ ባይትኡ ሓቢሩ ናብ ዕላልና ክኣቱ እዩ። ተኸታተልትና ንምክትታልኩም ብኣኽብሮት እናዓደምና ናብቲ እትዓግብሉን ብልብኹም እውን ገሊኹም ክትምነይዎ ዝጸናሕኩም ጋሻን ኣብለኩም ኣለኹ። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ እሞ ከምዞም ንሕብሮ ዝጸናሕና ተኸታተልትና መን ኢኻ፣ ምሉእ ስምካን ድሕረ ባይታኻን ክትሕብሮም። ምሉእ ስመይ የማነ ህድኣት ይበሃል። ሳጓይ ከኣ ኩሒል ይበሃል። ማለት ተኸታተልትና፣ የማነ ህድኣት ኩሒል ኣብ ቅያ 18 ደቃይቅ ኮማንዶና ካብቶም ልሉይ ተራ ሒዙ ዝርከብ ተጋዳላይ ሎሚ ምሳኹም ከራኽቦ መሪጸ ዘለኹ። እቲ ዕላል ሰፊሕን ምቁርን እዩ ክኸውን። ብቐጥታ ናብ ኩሒል ክመልሰኩም። ተጋዳላይ ኩሒል፣ እስከ ፈለማ ካብ ብቐጥታ ነቲ ታሪኽ ናይ ቅያ ኮማንዶና ንኣትዎ። ኣወዳድባኻ ናብዚ ከምዚ ዓይነት ስራሓት፣ ስውር ስርሒታት እውን ክንብሎ ንኽእል ኢና። ከመይ ይመስል ነበረ? ብኹም ፍልም። እወ፣ ሕጂ እቲ ከምኡ ዝስምል እንታይ እዩ? ኣገባብ ኣወዳድባና ካብ 76 ብሓፋሽ ውድባት፣ ብህዝባዊ ምምሕዳራት ናይቲ ኣከባቢ ማለት እዩ። እዋ። ድሕሪኡ 78፣ 77 እዋ። ኣብ ድፋዕ ስለ ዝነበረ፣ ኣብኡ ንጡፍ ዝኾነ ታራ ናይ ሓፋሽ ውድባት ነይርና። ድሕሪ ምዝላቕ ከኣ መሊስና ናብ 79 ወርሒ 2 ከኣ ኣብ ውፉያት ውሽጣዊ ዕጡቓት ብምስጢር ኮይኑ፣ ኣብዚ ጉዳይ እዚ ሸውዓተ ኣባላታ ውፉያት ነይሮም። እዋ፣ ድምፂ ክትውስኽ ትኽእል ኢኻ። እዋ፣ ንሶም ከኣኒ ከም ጠርናፊ ተኪኤ ብርሃነ፣ ወዲ ብርሃነ። ወዲ ብርሃነ፣ ተኽለሃይማኖት ስዩም፣ የማነ ህድኣት፣ ገረላሰ ኣርኣያ። የማነ ህድኣት ባዕልኻ ምዃንካ? እዋ፣ የማነ ህድኣት ባዕለይ ምዃነይ። ሚለ ከኣ ንብሎ ከኣኒ መብራህቱ ገብሩ፣ ገረላሰ ኣርኣያ፣ ሃብተጽዮን፣ እዋ። ሃብተጽዮን ብልየ ኣለኹ። ሃብተጽዮን ሓድጉ። ኖ፣ ኖ፣ ኣይኮነን። ሃብተጽዮን ሃብተማርያም። ሃብተማርያም። እኮ፣ ሃብተጽዮን ሃብተማርያም። እዚኦም ብደረጃ ውፉያት ጉጅለ ባርቂ ትበሃል። ኣብ ከምዚ ምስ በጻሕና ሕጂ ወዲ ዓንደብርሃን በርሄ እዋ። ንዝመርሓ ጉጅለ ማለት እዩ። ወዲ በርሄ ማለት እዩ። ወዲ በርሄ ማለት እዩ። ብድሕሪኡ ዝመጽእ ነገር እንተሃልዩ ካብቲ ናይ ጀማሂር ናብ ወዲ በርሄ ስለያን ጽለ ስለያን ንምስርት ማለት እዩ። እዚኣ ኣብታ ጉጅለና እየ ዝዛረብ ዘለኹ። እዋ። ስለዚ እዚ ክብል ከለኹ፣ ካብ 79 ምዝላቕ ድሕሪ ምዃኑ ኩሉ ኣብ ድሕሪ መስመር ዝነበረ ኸዓ፣ ዝኾነ ናይ ጸላኢ ንብረት ወይ እውን ናህና ንብረት፣ ኣብ ድፋዕ ተገዲፉ ዝኸደ ፈንጂታትን ገለመለታትን ብምሉኡ ነዚ ጠርኒፍና፣ እዋ። ናብ ሃንደሳ ዝኸይድ ናብ ሃንደሳ ዝኸይድ፣ ናብ ስለያ ዝኸይድ ናብ ስለያ ዝኸይድ ጽቡቕ ዝኾነ ሓበሬታ 79 ነይርና ማለት እዩ። ካብ 79 ካብኡ ተበግሶ ናይቲ ስራሕ፣ ንውሽጢ ከተማ እንዳኣተና፣ ጽቡቕ ዝኾነ ኣብቲ ናይ 1 መስከረም ደርጊ ኣብዮት ኣደባባይ ዝብሎ እዋ። ኣብ ከምኢታት ከዓ ሕጂ ንራዕድን ሽበራን ፈንጂን ጸረ ስለያን ገለመለት ኣብ ውሽጢ ከተማ ኣስመራ ንቐብር ነርና። ስርሒታት ትገብሩ ነርኩም? ስርሒታት ንገብር ነርና። እዋ። እዚ ንጡፍ ዝኾነ ስራሓታት ነርና። እዚ ንጡፍ ዝነበረ ስራሕ ከዓ ናብኡ እናተበገሰ እንዳኸደ ከሎ፣ ብድሕሪኡ ኣብ ሰማንያታትን ኣቢሉ እንታይ እዩ ዝመጽእ? ሙሉእ ኤርትራ ብቀበሌታት ተመስሪቱ፣ ትካል ናይ ቀበሌ ተመስሪቱ፣ እዋ። ብሙሉእ ኤርትራ ማለት እዩ። ኣብ ነፍሲ ወከፍ ናይቲ ናይ ቀበሌ ጉዳይ ከዓ መን እዩ ነይሩ? ብዝኾነ ጸላኢ ስለ ዝዕጠቖ ሸውዓተ ሸሞንተ ብረት ኣብ ሓንቲ ቤት ጽሕፈት፣ ኣብ ዓዲ እውን ዳርጋ 15፣ 10፣ 20፣ 20 ብረት፣ ኩሉ ነዚ ዓድታት ከዓ ጸላኢ ዓጢቕዎ። ገረብ ባሕኽላ ዝዓይነት። እዋ። ሕጂ ኣብ ከምዚ እንዳሃለወ ከሎ ጽዑቕ ስራሕ ነዚ እንዳበልና ከለና፣ እዋ። እቲ ዘገርመካ ጸላኢ ብረቱ ደኣ ኮይኑ እምበር ብረት ናህና እዩ ነይሩ። ምክንያቱ እዞም ኩሎም ዕጡቓት ዝነበሩ ዕጡቓት ህዝባዊ ግንባር እዮም። እዚ ጻዕሪ እዚ ከዓኒ ናይ ወደብቲ ኣካላትን ባዶ ሽዱሽተን ነዚ ጉዳይ እዚ ብምሉእ እዚ ከባቢ ናይ ሰሓርቲ ተቖጻጺሮሞ፣ ንሕና እውን ብመጠኑ ማዕረ ማዕሪኦም እንዳኸድና ከዓ ነቲ ስራሕ ናይ ምፍጻም ተግባር ነይሩና። እዚ እንዳሃለወ ከሎ፣ ካብ ቁሸት ጀሚርካ ስጋዕ ኩሉ እዚ በዓል ዳዕሮ ቃውሎስ በሎ ዋላ ዓዲ ራእሲ በሎ ገለመለ ኩሉ በዓል ስልዓ ዳዕሮ ኪድ ነዚኦም ከዓኒ እቲ ብረት 15 ዝሓዘት ዓዲ፣ 20 ዝሓዘት ዓዲ፣ 30 ዝሓዘት ዓዲ ኣላ። እዚኦም ሕጂ ምሳና ኢድን ጓንትን እዮም ምስቲ ህዝቢ። ወዲብኩሞ? ኣዎ፣ ተወዲቡ እዩ። ኣዋ። ሕጂ ብድሕሪኡ ብረት ተዓጢቑ ዘሎ ኣብ ውሽጢ መስመር ብሉሉእ ክወርድ ኣለዎ ተባሂሉ። ኣዋ። ቀበሌታት ከዓ ክፈርስ ኣለዎ ተባሂሉ። ብሉ ፈሪሱ፣ ሕጂ ኩሎም ኣብ ዓዶም ሰዓት 8፣ ሰዓት 9 ካብ ገገዝኦም ተደሪሮም ኣብ ገገዝኦም ዓዶም ካብ ገዛ ወፂኦም ክፀንሑና፣ ንሕና ከዓ ብደገ መፂና ኣዋ። ንዖም ጠርኒፍና ክንከይድ ውዕል ኣቲና። ከም ሓደ ውዕል ዝነበረና ኣብ መንጎና ግን ጸላእሲ ከምዚ ጌርና ክንከይድ ስለ ዘይንኽእል፣ ሓዳርና ብድሕሪት ከባሳብሰና ስለ ዝኽእል፣ ገለ ነገር ተኽሱስ ክፍጠር ኣለዎ ኢሎም። እዋ። ምክንያቱ በዓል ቁሸት እዩ፣ በዓል ሰብዓ ዳዕሮ እዩ፣ ኩሉ እዚ ከባቢታት ቦታ። እዋ። እምባ፣ ሕራይ ኢልናዮም። ንስኹም ኣብ መንገዲ ብዝኾነ ተጠርኒፍኩም ጽንሑ። ሓደ ሽዱሽተ ኣለዉ፣ ሽዑ ጀማሂር ኣለዉ፣ ብምሉእ ነዚ ጉዳይ እዚ ዝጥርንፉ ማለት እዮም። እዋ። ኣብ በቦትኦም ጸኒሖምና፣ ተኹሲ ተገይርና ግን፣ ጸላኢ እውን ኣብ ታሕቲ ክሕዘና ስለ ዝኽእል፣ ኣብዚ ጉዳይ እዚ ብዙሕ ተረዳዳእናሉ፣ ኣፍሪሽና ብምሉኡ ዳርጋ 300-400 ዝኸውን ብረት፣ ምምሕዳራውን ቀበሌን ነዚ ኣፍሪሽና ንዓላ ኣውሪድናዮ። ጠርኒፍኩም? እዋ፣ ብምሉኡ ጠርኒፉ ኮይኑ፣ ሕጂ እቲ ምቁጽጻር ናብ ዝነበረስ፣ ዳርጋ ናይ ጀማሂርን ናይ ምምሕዳራትን ናህናን ኮይኑ ተቋጻጺርናዮ ማለት እዩ፣ ኣብ ውሽጢ ናይ ጸላኢ። በቲ ሓደ ገጽ እውን ከምኡ ውፉያት ኮኑ። እዋ፣ ውፉያት ኢና። ስለዚ እዚ እንዳሃለወ ከሎ፣ ብድሕሪኡ ዝመጽእ ነገር እንተሃልዩ፣ ኣብ 81 ናይ ጀብሃ ምንቅስቃስ ነይሩ። ንሕና እውን ከም ህዝቢ ምስ ዝነበረና ዋሕድን ገለምን ካብ ከተማ ኣቲና ክንዓጥቕ ስለ ዘለና ነቲ ናይ ጀብሃ፣ ካብ ኣስመራ ተጸዊዕና ዓተመናስ እዩ ብረትና ዘሎ ተቐሚጡ ምስ ተኬ ብርሃነ። ካብኡ ዓጢቕና ንከባቢ ጽልማ፣ በዓል ዘመር ዓጢቕና። ኣብቲ እዋን እቲ ዓተመናስ ከኣ ከም ሓራ ቦታ እዩ። ከም እቲ ሰሓራ ቦታ። እዋ። ሕጂ ኣብ በዓል ዘመር ምስ ዓጠቕና፣ ንሕና ሕጂ ቀዳማይ ስራሕና እንታይ ኮይኑ? ብጀብሃ ምሩኻት ዝመጹን ኣጽዋርን ንሰሓርቲ ገጽና ነስግሮ፣ ጽርግያ ነስግሮ፣ ካብ ድዋ ዓል ዓዲ ገዳ ጌርና ንሓሬነ ገደለ ይኸይድ። ብኸምዚ ሓደ ወርሕን ፈረቓን፣ ክልተ ወርሕን ፈረቓን እኳ ከምኡ ይበዝሕን እዩ። ምስ ካብ ከተማ ምምጻእና ከኣኒ፣ እተን ኣብ ከባቢታት ወዲ በርሀ ዝጥርንፈን ኣሃዱታት ውፉያት ብምሉኦም ናይ ከባቢ ደቀምሓረ ንበሎ፣ ሰገነይቲ ንበሎ፣ ዓዲ ቀይሕ ንበሎ፣ መንደፈራ ንበሎ፣ ኣብዚ ኩላህና ተሳቲፍና ኢና ማለት እዩ ምስቶም ሓይልታት። ዓይነት ኩልና ክትብል? እዋ። መን ኩሉ? ኣብ ሓደ፣ ኣብ ሓይሊ ተጠርኒፍና። ኣብ ሓደ ኩሉ? እዋ። ሕጂ፣ ጀብሃ ከይዳ ንቁልቁል ምስ ከደ ምስ ተወደአት፣ ንሕና ነንቦታና ንኣስመራና ተመሊስና ማለት እዩ። ሕጂ ኣብዚ ኣስመራ ምስ ተመለስና፣ ብዝኾነ ሽዑ ዝመጽእ ነገር እንታይ እዩ፣ ቡምባ ነይረን ግራት፣ ሓሙሽተ ቡምባ፣ ብዓብዩ ከኣ ግራት። ሕጂ እዚ እንታይ ክኸውን ኣለዎ መጺኡ ነዛ ጉጅለ በርቂ? እንታይ ክኸውን ኣለዎ እዚ? እዚ፣ እወ፣ እንተ ደኣ ሰሓርቲ ኣደይብናዮ፣ በዓል ዓዲ ላምዛ ኣደይብናዮ፣ በጺሕናዮ፣ ኩለን ኣብኡ ዘሎ ኣየር ክድምሰሳ እየን ተባሂሉ። እተን ነፈርቲ? እወ። ካብ ደገ መጺኦም ካብ ዒራቕ ተማሂሮም ዝመጹ ኣለዉ፣ ክስሕቱ ዘይክእሉ፣ ወዲ ፋግርን ተኽሊትን ዝተባህሉ፣ እወ። እዚኦም ሕሽኩሞም ምሳኹም እዮም ዝቕመጡ። ኩሉ እቲ ቦታ ርሂቦም ከኣ ኢሎምና። ኣንታ ብርሃነ፣ ዓንደ ቀኒኻ፣ እኽሊ ከይሽምት፣ ገሽካ ቀኒኻ። ሕራይ ኢልና ነዚኦም ሕጂ ካብ በዓል ዘመር መጺና፣ ኩሉ ንበዓል ሰሓርቲ፣ በዓል ዓዲ ላምዛ ንበሎ፣ መርሓኖ ንበሎ፣ ገለመለ ኩሉ በዓል ዓዲ ቀሺ፣ ኩሉ ርኢናዮም። ከምዛ ናይ ኣበጋይት ከኣ ነፈርቲ ኩለን ለም ኢለን ኣብዚ ቅድሜና ሰምበል ማለት እዩ። ብቐረባ ርሕቀት ይረኣይኹም? እዋ፣ ርእዮ፣ ኩሎም በዓል ወዲ ፋግሪ፣ ዋላ ገለ ርእዮመን። ግራት ነዊሕ ሻምብቆ ዘለዎ እዩ። እዋ። ናብ ጎቦ ሰሓርቲ ከመይ ጌርኩም ከተደይብዎ ኢኹም? እዋ። ተሸኪምካ እዩ፣ ንዑ ስኒ ሒዝካ እዩ። እሞ ብዋሕዲ ብዙሓት ክትገብረሉ ኣይትኽእልን። ኣብኡ ግን እንታይ ነይሩ፣ ንተሸኪምካ ክትኣቱ፣ ሚሊሻ ስርናይ ዝበሃሉ ናህና ዋርድያ እዩ። ህዝቢ ዝበሃል ናህና ሓጋዚ እዩ። ወዲብኩሞ ኢኹም? እዋ፣ ኩሉ ውድብ እዩ። ደሓር እዚ ክንትኩስ ኢልና እንዳ መንቸይ ንብሎ ካብ ዓዲ ላምዛ ንላዕሊ ኣብኡ ምስ ወጻና ግራት ዓኪሱ። ኣግዲዕኩም? እዋ። ኣብ ከባቢ ሰዓት 7 ናይ ምሸት እዩ። ታርጌቱ፣ ኩሉ ተሰኪምና፣ እዋ። ታርጌቱ ናይ ኤርፖርት እዩ ነይሩ። እዋ፣ ታርጌቱ ናይ ኤርፖርት እዩ። ዲናሞ ኣቢልና። ዓዲ ላምዛ እዚ ኩሉ ብሽግለታ ካብ ኣስመራ ገለ ገለታት ዝመጽእ እንታይ እዩ ጎዲልኩም ካብ ኣስመራ ከነምጽእ ዝስራሕ? ዝኾነ ይኹን ነገር እቲ ህዝቢ ኣብቲ ውድብ ዘለዎ ኣረኣእያን ተወፋይነትን ገባር ኣይትፈልጦ፣ ተጋዳላይ ኣይትፈልጦን ኢኻ። እዋ። ልዕሊ ናይ ተጋዳላይ ተወፋይነት ነይርዎ ሽዑ እቲ ህዝቢ። ኣብ ዓዲ ላምዛ፣ ኪዳነ ማንጁስ ዝብሎ ንሓደ ናህና ከኣ እብራሂም ዝብሎ ካብቶም ውፉያት ኣብ ሓደ ገዛ ኣእቲና ንሕና ንድሕሪት ንበይቶ ደንበ ዝበሃል ኣሎ ዓጸገደ ናብኡ ተመሊስና። ሕጂ ነዚ ጉዳይ እዚ ትብል ነበረት ከኣ ሓንቲ ጋንታ ጓፎ ዝበሃል ዓዲ ሃከፋ፣ ወዲ ወረደ ሓዛ ከኣኒ ሸነኸ ዓዲ ኣምዘማት ገጦ ቁልቁል ኣይሰለጠናን ንታሕቱ ንወርድ። ወሪድና ኣብኡ ደቂስና ሓዲርና ገለመለ ካብ ዓዲ ሮሶ እንታይ ይመጽእ? ናይ ጽገና። እዋ። ናይ ጽገና ዓዲ ለምዛ ኣቲና። ነቲ ግራት ክጽግን። ነቲ ግራት እዋ። ጸጊንዎ። እዋ። ከምዚ ትኩስ ገይርዎ፣ በሶ ገይርዎ። ንኺድ በሊ ሕጂ ኸ ሰዓት ኣኺሉ ኢልና ከም ቀደምና እንዳኸድና ከለና ሓደ ቆልዓ ንእሽተይ ምስኪን እንተ ሰሪሕና እንተ ከድና ትሕቲ ላምዛ፣ ካብቶም ናይ ሓይልታት መሊቑ ከዓ ተርፍ። ተቖጻጸር ተልካ ኣብ ግዜ ዕጥቂ ምስ በጻሕካ፣ ሓደ ኣባል የለን ናህና። እንታይ ኮይኑ? እንድዒ። እሞ ነዚ ኣባል እዚ እንድዒ እሞ እቲ ግራት ተቐሚጥሉ ኣሎ ገዛ ኣይጻእ። ንሕና ኣብቲ ዝነበርናዮ ንመለስ ተባሂሉ። መሊስና ናብኡ ተመሊስና። ተመሊስና ውዒልና ምስ ሓደርና፣ ነስመራ ከም ዘይኣተወ ስለ ዘረጋገጽና፣ ንብለኮ ካብ መልእኽቲ ስለ ዝገበርና፣ ወተሃደር ኣይኣተወ ይበለ። ኣብኡ፣ እቶም መሪኻተሎም ግን እቶም ኣሃዱ እምነት ኣለና፣ እዚ ወዲ እዚ ገለ መንገዲ ጠፊእዎ እዩ እምበር፣ ናብ ጸላኢ ድይብኒ ኢሎም ከዓ እምነት ነይርዎም። እዚ እምነት እዚ ሕጂ ንምለስ። ናብ ቦታኹም? እዋ፣ ንስራሕ። ስራሕ፣ እዋ። እንዳተመለስና ከለና፣ እዚ ወዲ ሰዓት፣ ውትፍ ይብለና ኣብ መንገዲ። ኢት ኣበይ ደኣ ጸኒሕኻ? ኣነ ክሸይን ኢለ ዝወጻኹት መንገዲ ጠፊእኒ ኢለ። ነሎ በሉ፣ እዛ ኣበልና መጺእና። ጽቡቕ። ከይድና ሽዑ ናይ መጨረሻ ናይ ስራሕ ግራት ካብ ገዛ ዓዲ ላምዛ ኣውጺእና፣ ኣብ ዝባን ወሲድና፣ ብምሉእ ተተኲሱ። ብዝኾነ እቲ ክልተ ብረት፣ ኔው ገጹ ከይዱ፣ ድምጹ ከማን ኣይሰማዕናን። እቲ ክልተ ኣብቲ ከባቢና ገለመለ ወዲቑ፣ ብዝኾነ ኣብ ኣብዮ ፈስቲ ዝወደቐ ሰብ ኣሎ ክሳራ ንደርጊ ኣይነበረን። ኣንጻር ትጽቢትኩም ከይዱ። ኣንጻር ትጽቢት። እዚ ትጽቢትኩም ካልእ እዩ ነይሩ። እዋ፣ እዚ ክብለካ ከለኹ ግን ኣብዚ ተዳኺሙ ዘሎ ዓቕሚ ሰብ ነዚ ከእቱን ከውፅእን ኣዋሪሑ ወሲዱ። ግን ምስጢር ዕቁብ እዩ። ኣብ ጸላኢ ዘጠራጥር የብልካን። ብጀካ ድኻም እንተዘይኮይኑ፣ ህዝብኻ ሒዝካ ዋላ ሓንቲ ዘጸግም ነገር የለን። ሓሊፉ፣ ከምዚ ነይሩ እቲ ናይ ጉጅለ ናይታ በርቂ ዝነበረ ኣብ ኣከያይዳ። እዋ። እዚ ብድሕሪኡ ዝመጽእ ሕጂ ኣብ 82 መን እዩ ዝመጽእ? ኮማንዶ። ኮማንዶ መጽእ ኣሎ። እዋ። ሕጂ ኮማንዶ ምስ መጸ፣ ብዙሕ ደላይ መጺኡ፣ ክልተ ሰለስተ እግሪ፣ መጺኡ። ኣብታ ቀዳመይቲ ዝኣተወት ጉጅለ፣ ኢሳያስ ገብረ ሻድሻይ ርእሱ ናይ መጽናዕቲ ጉጅለ ተመዚዙ። እሱ ምስ ተመዘ፣ ንዓይ ከዓኒ፣ ምስኣቶም ይመዙኒ። Your trained commandos sneaking into airfields under the moon's light, turning 33 plates into fiery night. In just 18 minutes, Eritrean commandos complete the mission. Jets turn to flames and enemy met defeat without remission. One commando fell, a hero so bold, Eritrean commandos. 15 returned, their story to be told. ሕጂ እዚ እንዳ ከሎ ከሎ ሕጂ፣ ኣብ ኣስመራ እንታይ ኣላትና? ኣብ ጎዳይፍ ገዛ ዝተኻረነያ ድኳን ኣላትና። ንዓና መንቀሳቐሲ ኣብ በርቂ ከለና ማለት እዩ። እዋ። ተወሲኹ 82 ከዓ ኮማንዶ መጽያ መጽናዕቲ ጉጅለ። ተኸታተልትና፣ እዋ። ኩሒል ድኳን ኣብ ጎዳይፍ ነይራትና ዝብላ ዘሎ፣ እታ ድኳን ኤልሳ ተባሂላ ብታሪኽ፣ ብልሉይ ታሪኽ እትዝከር ኣብ ቅያ 18 ደቃይቕ፣ ዘላ እያ። ክትቅጽል ኩሒል ናባኻ ተመለስ። እዋ። ሕጂ ምስ በጻሕና ገዛ ስለ ዘለና፣ ካብ በዓል ጎቓት ተበጊስና፣ እዋ። እዞም ሸውዓተ ሰብ ብሓንሳብ ተመዘዝና፣ ብክልተ ብሰለስተ፣ ብክልተን ሰለስተን እናበልና ናብ ኣስመራ ኣቲና። እዋ። ከም መዕረፊት ኣብ ኤልሳ ብርሃን ኣላ፣ ውፊት እያ። ኣብኣ ንኣቱ፣ ነጽንዕ፣ ላዕልን ኣስመራ ኮለል መለል ንብሎ፣ ኩሉ ኣጸናኒዕና። ብዝኾነ እዚ ከምዚ ክብለካ ከለኹ ግን፣ ኣብቲ ናይ ውፍያት ዝነበረሉ፣ እዚ መደብ ናይ ኤርፖርቲ ኣብ 79 መደብ እታ ብርቂ ወሲዳቶ ኣላ። እዋ። ያኳ። ስለዚ ሕጂ ወዲ ባህታ ኣብዚ ኣበየናይ ግዜ እዩ ዝኣቱ? ቅድሚ ኮማንዶ ምምፅኦም ኣብ 80 እዩ ትመፅእ። ኢዱ ናብ ጸላኢ ይህብ ኣሎ። ይህብ ኣሎ፣ ኣብ ጸላኢ ሂቡ። እዋ። ኣብ ጸላኢ ሂቡ፣ ንሕና ንፈልጦ ነገር የብለና። ኣስመራ ከለና፣ ኣብ ብሎኮ ጸኒሑ፣ እዚ፣ ከም ሓደ እሙን ናብ መንገዲ ተማረኸ ገይሩ፣ ናይ ማቻለ ደም ገለመለ ተጸይቑ፣ ነዞም ክልተ ብጾት ኣብ ብሎኮ ሒዞም። ንመን ንመንን? ናይ ገርህላሰን ናይ ሃለቃ ክፍለን ድሮር። እዋ። ንሕና ምሳቶም እሶም ካብ ውፍያት። እዋ፣ ንሕና፣ እዋ፣ ንሕና ካብ ውሽጢ ኣለና፣ ኣስመራ ኣለና። ንዖም ክንቅበል ኢልና ንብሎኮ ተኸድና፣ ናይ ቀረባ ቤተሰብ ንሃብተ ጽዮን ራእያ ክፍለ ጻዲቕ ብሎ፣ ኣንታ ናበይ ደሊኹም? ኣይ ንሃለቃ ክፍለ ንገረላሰን ወሲዶም እንድዮም። ንስኹም ከ ናበይ ደሊኹም ትኣትዉ ኣለኹም? ይብለና። እዋእ፣ ሕራይ በል ኢልና ትኽ ኢልና ኸዓ ንሕና ሽዑ ናብ ካርሸኑ ንመጽእ። ኣብኡ ፖሊስ ነይርና ዝወደብናዮ፣ ጓል ዓድና እዩ። ኣንታ ናበይ ደሊኹም? ኣይ፣ እቶም እንድዮም፣ ሃርሞም እንድዮም ዘለዉ ደቂ። እዋእ፣ እወ፣ እምበኣር ነገር ኣለዋ እዚኣ ኢልና ንምለስ። ተመሊስና እሞ እዚኣ ሻሂ ሰቲና፣ ካብኡ ኸዓ ደሓር ሰስራሕና ንሰርሕ ኢልና። ሕጂ ኣብታ ግዜ እቲኣ ነዛ ናይ ኤልሳ ድኳን ኣነ ሓላፍነት ወሲደ፣ ኣነ እየ ዝከታተላ ዘለኹ። ኣብዚ ዝፈልጥ የለን። ንስኻ ኢኻ ትከታተላ? እዋ። ንድኳን ኤልሳ? እዋ። ሽዑ ኣብኡ እንከለና ሃብተጼን ከኣኒ ብሓባር ከለና ኣነ ግድፍ ኣቢለ ኣብታ እንዳ ዘለቀ ትበሃል ሆቴል። እዋ። ሃብተጼን ከኣ ሕዝዎ። ኣንታ ናበይ ትገብር? ሃብተጼን እንድዮም ከኣ በዚ ሒዞሞ። ሽዑ ኣብቲ ኮሚደረ ሽጉርቲ ጸቒጦም በዓል ምሕረተኣብ ዝበሃሉ ነይሮም ብጾትና ነጋዶብቲ ናይ ኮሚደረ። እዋ። ኣብኡ ጸቕጡኒ። ካብኡ መሊሶም ናበይ እዮም ዝወስዱኒ? ናብ እንዳለ ተኺዳን ናብ እሞይ። ኣባ ሻውል። ኣባ ሻውል። ኣባ ሻውል ሓደ 2-3 ሰዓት ኣዕሪፈ፣ ሰዓት 6 ናይ ምሸት፣ ሓደ ሓወቦይ ነይሩ እንዳ ካሻ ዝሰርሕ። ሕጅኒ ብቁሸት ገይሩ ብጎርባዕቱ ወሪዱ። መእሰሪና ኣይንፈልጥን ኢና። ሰለስተ ሰብ ተኣሲሮምና ከም ዘለዉ ኣረጋጊጸ ወሪደ ኣለኹ። እዋ። ከይድና ዓላ ንወርድ፣ ዓላ ተወረድኩ፣ ኣብ ትኽ ኢለ፣ ኣብ እንዳ ወዲ ዋታ ሓደር ኣነ። ኣብቲ ከዲዕኩም ዘሎ? ኣብቲ ከዲዕና ዘሎ። ኣይ፣ ንስኻ ግን ኣይፈለጥካን። ኣይፈልጥን እየ። ሰብኣይ ከበይ ኣሎ ተልኳ፣ እንደ ወይ ከይዱ እንዶ ገሹ ዶ ገለ ትብለኒ። ኣብኡ ኣንጊሀ ተሲኤ ንዓደሮሶ እዩ ቤት ጽሕፈትና፣ ወዲ በረ ማለት እዩ። እዋ። ዓደሮሶ ይኸይድ። ዓደሮሶ ኣብ ዝኸድናሉ እዋን እንታይ ደኣ ከምኩም መጺኹም? ኣንታ ከምዚ ኣጋጢሙና ኣሎ፣ ሽግር ኣጋጢሙና ኣሎ፣ ብጾትና ኩሎም ተኣሲሮም። እዋ። ዋዕ፣ እወ። መን ኣሲርዎም ይበሃል? እንታይ ፈሊጥና፣ እንታይ ከም ኢለ፣ ዋላ ሓንቲ ዝፈልጥ ነገር የለን። እሶም ግን ተታሒዞም እዮም። ካብኡ ምስ ወዲ በርሄ ናበይ ንመጽእ? ንዓላ። ዓላ መጺና ንብረት ናብ ኣንደርግራውንድ ኣጽዋር ገለመለ ኩሉ ናህና ኣብ እንዳ ወዲ ዋህታ ኣብቲ ግራት ተቐቢሩ ኣሎ። ኣብቲ ዝኸድዓኩም እዋ። ተባሃለ። ኣረጋጊጽና ከዓ ሽዑ ኣብኡ ከም ዘጸና በዓል ወዲ ራእያ እዞም ጀማሂር ኣብኡ ጸኒሖም። ወዲ ዋህታ ከምዚኣ ገይሩ ንሰብ ኣፈራሪሑስ በል ክትእሰር ኢኻ ንክልተ ሰለስተ መዓልቲ ኢልና ናብዚ ውሪድናዮ ምስ ነበርናስ ኣቑሑተይ ኣልዒለ ክመጽአኩም እየ ስለ ዝበለና፣ ሕጂ እሱ ኣረጋጊጽና ኣለና ንሱ ከም ዝኸድዓና ብሎ። እምባእ። እዋ። እሱ እዩ ነዛ ኩላ ውፍይቲ ሕጂ ዘትሕዛ ዘሎ። እዋ። እሱ ሕጂ ንጽብሒቱ መጽእ። ሰራዊት ሕጂ ኣጽዋር ድየለ ጸንሖ ብምሉኡ። ድየለ ምስ ጸንሖ ተኹሲ ተኸፊቱ፣ ተኹሲ ተኸፊቱ፣ ሃብታ ብሎ ጀማሂር ኣብታ ጽርግያ ቢቢሬ ንላዕሊ ኮይነን ቀቲለንኦ። ወዲ ባታ እንታይ ኢላ መን ንሰበይቱ ተቢሉ ነዛ ገዝኡ ሕጂ ሓወት ኢላ። እዋ። ንሰበይቱ ጽዒኑ ኣብ ኦራሉ መኪንኡ ገይሩ ንደቀምሓረ ሕጂ ኣስመራ ኣትዩ። እዚ ነይሩ እቲ ሕጂ እንታይ ክብለካ ደልየ፣ እዚ መጽናዕቲ ናይ ኮማንዶ ንብሎ ዘለና በዓል ገረህላሰን ሃብተጽዮንን መደብ ወሲዶሞስ ኣብ ሓንጎል ኣብ ውሽጦም ኣሎ። ኣሕሊፎም ኣይሃቡን። ዋላ ምስ ተኣስሩ? ዋላ ምስ ተኣስሩ፣ ዋላ ኣሕሊፎም ኣይሃቡን። ንዓና እምበሺ ተኣሲሮም ከለዉ የተባብዑና ነይሮም። ምናልባት ግን ኣበይ ተኣሲሮም ነይሮም? ኣብ ግቢ። ማርያም ግቢ። ማርያም ግቢ ተኣሲሮም። ምስጢር ዝበሃል ከየምለቑ? ምስጢር ከበሃል ከየምለቑ፣ እዚ ጉዳይ እዚ መስርሕ ኣበይ በጺሑ? ኮማንዶ ኣብዚ ስጋብ ዝመጽሉ ማለት እዩ። ኣብ ኮማንዶ ከዓኒ ከምዛ ኣቐዲመ ክገልጸልካ ዝጸናሕኩ ምሕረተኣብ ገብረ ዝጥርንፈና ኮድ ኢሳያስ። እዋ፣ ኢሳያስ ናይ መጽናዕቲ ጉጅለ ኣጽኒዕና፣ እዚ ከባቢ ኩሉ መለንገዲ ርኢና፣ ኩሉ ወዲእና። ምስኡ ከዓ ሽዑ እንታይ ከዓ ነይረና? ክብራ ኣብርሃ ከዓ ምሳና እያ። እዋ። ትንቀሳቐስ። ኮድ ኣብርሀት። እዋ፣ ብፍላይ ንሳ ከዓኒ ንክልተ ሰለስተ ንሓደ ገለመለ ናይ ብሎኮ ፍልጦ ስለ ዝነበራ፣ ኣምሓርኛ እውን ጽቡቕ ትዛረብ ስለ ዝነበረት፣ ምስ ንግዶ ምስ መልክዓ ተኣሳሲራ ብሎኮ ከተትሕዝ ኣይከኣለትን። ክብራ ኣብርሃ ኣበይ ኣላ ሕጂ? ስዑዲ ኣላ። ሓርበኛ ውፍይቲ ክብራ ኣብርሃ፣ ብዙሕ ኣንባቢ ናይቲ ታሪኽ፣ ብታሪኹን ብኣካል ዝፈልጡኺ እኳ ብኣብርሀት እዮም ዝፈልጡኺ። ኩሒል ስዑዲ ኣላ ብለና ኣሎ። ነዚ ነካይዶ ዘለና ትሕዝቶ ተኸታቲልኪ ደሃይ ክትገብሪ ትኽእሊ ኢኺ፣ በቲ ብትሕቴና ንጽሕፎ ዘለና መርበብ ሓበሬታ ወይ ቴሌፎናት እውን ኣለኪ። ደሃይኪ ክትብና ትኽእሊ ኢኺ። ሕጂ ናብ ኩሒል ክመልሰኩም ተኸታተልቲ። ኩሒል ክትቅጽል። ሕጂ ብድሕሪኡ፣ እዚ ሓፈሻዊ እዚ ኩነታት ኣጽኒዕና ወዲእና፣ ብኸመይ ገይረ ሰራሕ መጺኡ? እምበኣር ብሓይልታት መጺአን ካብ መራሕቲ ቦጦሎኒ ስጋሕ መራሕቲ ጋንታ ዝኣልካ ነዚ ኩሉ ከባቢ ከዓ ኣርኢናዮም። ኣጽኒዕኩሞ ኩሉ እቲ ቦታ? ኩሉ ኣጽኒዕና፣ ኣጽዋር ኣብዝን ኣብዝን ክትከል ከም ዘለዎ ኢልና ወዲና። እዚ መጽናዕቲ እዚ ሕጂ ኩሒል ናበይ እዩ ዝኸይድ ዘሎ? ንኤርፖርት እዩ። ነተን ናይ 33 ነፈርቲ ንምቅጻል? እወ። ቅድመ መጽናዕቲ እዩ። እወ፣ ቅድሚኤን። እወ። እዚ እንዳሃለወ ከሎ፣ ኩሎም ሓለፍቲ በዓል ሓሊባይ ዘለዎ፣ በዓል ወዲ መኩ ዘለዎ፣ በዓል ቦሊስ ዘለዎ፣ ኣፍሮ ዘለዎ፣ ወዲ በረ ዘለዎ፣ ኩሉ ኣርኢናዮም። ኣቦስ እዚስ ክሰልጠና ክእል እዩ እናተባሃለ ከሎ፣ ጸላኢ ነዛ ከባቢ ድምፂ ናይ ሬድዮ ድዩ እንታይ ተኸታቲሉ፣ ዕለት 7 ክስራሕ ዝሓሰብናዮ፣ ዕለት 8 ክስራሕ ዝሓሰብናዮ፣ ዕለት 7 ጸላኢ ነዛ ገምገም ናይ ሰሓርቲ ሒዝዋ። ወፍሪ ኣካይዱ። እዋ። ወዲ ኤፍሬም ከዓ መፂኡ ኣሎ ካብ ሳሕሉ። ኣካይዱ ኣሎ፣ ነቲ ኩነታት ርእዮ ኣሎ። ጀነራል ስብሓት ኤፍሬም። እዋ። እንታይ ደኣ እዩ፣ መን ደኣ፣ ከመይ እዩ ማለት እዩ፣ እንድዒ። ተጠራኒፍካ ነዚ መፂኡ ነበረ ብርጌድ፣ ንድሕሪት ሰንዓፈ ጥፊካ ንቦታኻ ተመለስ ተባሂሉ። መን ተፈለስ ሽዑ? ኮማንዶ ጥራይ። ኮማንዶ ከዓ ኩላ ኣብ ተኣኻኸበት ዓላ። ሕጂ ኣብዚ ምርጫታት፣ ነታ ናይ ጉጅለ መጽናዕቲ፣ እንታይ ትሓስቡ መጺኡ? እባ፣ ንሕና ዳኒ ከምዚ ሓሳብ እዚ ስጋብ 30 ዝኸውን ኤርፖርት ክንእትዎም ሲ ነጋዶ ዝሓልፉሉ ብለኮ ኣብ መንጎ ናይታ ፈታሽን ናይታ ትልኳራታን ናይ 100 ሜትሮ ኣላ። ብኣ ጌርና ሰቲኹና ኣብ ናይ ካልኣይ ኣብ ናይ ኤርፖርት ምስ በጻሕና ከዓኒ ክልተ ዝኾነ ትልኳላት ኣሎ። ንዕኡ መቐስ ጌርካ ቆሪጽካ ብኸምዚ ጌርካ ትኣቱ ሓደ 30 ዝኾኑ ወተሃደራት ክንእቱ ንኽእል ኢና ተባሂሉ። መን እዩ ከምዚ ዝብል ዘሎ? ኢሳያስ ገብረ እዩ ዝገልጾ ነዚ። ንስኻ ካብታ ናቱ ጉጅለ ኣላ? ኣብኡ ኣለና፣ እዋ። ድሓር እሞ ድሓን ቅዲ ሕጻ ግበሩ ይበሃል። ቅዲ ሕጻ ተገይሩ፣ ቅዲ ሕጻ ኩሉ ተወዲኡ፣ መሊስና ነዞም ሓለፍቲ ጀነራል ስብሓት ዘለዎም፣ እዚኣ እዛ ጉዳይ ንብሎ። ይስእላ ኤፍሬም ኩላ ይሪኣ፣ እሞ ድሓን፣ ቤን ክትኣትዉ ትኽእሉ። ዋ፣ ናይ ምእተዊ፣ ኩሉ ተገይርዎ፣ በዚኣ ናይ ጸሎት ኣለዉ ውፉያት በዓል ጎይትኦም፣ በዓል ባሳ በርሄ፣ ብኣ ጌርካ ኣቲኻ ንኤርፖርት ብዙሕ ሽግር ዘለዎ ነገር ኣይኮነን፣ ክንሰርሓ ንኽእል ኢና ተባሂሉ። ሕራይ ኢሎም፣ እዚ ብኸመይ ይኺድ እምበኣር ደሓን። እዚ ቅዲ ሕጻ እዚ፣ ምስ ኣተኹም፣ ኣቲኹም ንኽትወጹ ኩሉ ተሳኢሉ እዩ። እዋ። እቲ ታርጌት ሕጂ ናበይ ኮይኑ? ቤተክርስትያን ናይ ዓዲ ጎዳይፍን፣ ኣብኣ እንተ ደኣ በጺሕካ፣ ካብኡ ንየማን ክትከይድ ከም ዘለካ ምስ ዘሎ ኩነታት ተኹስን ገለመለን። ጽርግያ ሰጊርካ፣ ብድሕሪኡ ዝኾነ ዝተፈላለየ መንገዲ ክትከይድ ከም ዘለካ ተባሂሉ፣ እዛ 18 ደቂቕ እኳ ኣነስ ሽዑስ ውሒዳ ዝብል፣ ኣየ፣ ጠፋዕ ጠፋዕ ቢሎም ኣይደንጎይዋን። እሶም ኩሎም ምስ ኣስለጡ ናይ ምውጻእ ኮይኑ እቲ ጉዳይ። ቅድሚ ምውጻእ ግን፣ የማነ ህድኣት ኩሒል፣ ሕጂ ኩሉ መጽናዕትታት ተወዲኡ፣ እቶም ዝኣትዉ እውን ተለልዮም፣ ኣብ ዓላ ሓደ ናይ መሐበሪ ካርታ፣ እዋ። ካርታ፣ እዋ። ካርታ ተዳልዩ። እዋ። ቅዲ ሑጻ። ቅዲ ሑጻ ተዳልዩ። ነዚታት በዓል መን ኣዳልዮሞ? እታ ጉጅለ ኢሳያስ። በዓል መን ከ ተዓዚቦሞ ሽዑ? ደሓን እታ ጉጅለ ቅድሚ ምብጋስ ኣብኡ ክነብስሎ ፍልጥ። ደሓን እታ ጉጅለ ኢሳያስ ምስ ጽንዐት፣ እዋ። እዞም ናይ ጸሎት ዝብለካ ዘለኹ ከዓ ናይ ውፉያት ከዓኒ እዚኦም ኮይንና ተሰሪሑ። እዋ። ኩላ ምስ ተሰርሐት ጀነራል ስብሓት ሙሴ ከዓ መጺኡ ርእይዋ። እዋ። ስኢሉ ወዲኡ፣ ደሓን ጽቡቕ ገለመልታት ኢሉ ብድሕሪኡ መን ይመጽእ? እቲ ዓቕሚ ሰብ ባዕሎም እዮም ዝምድብዎ። ንሕና 20 ክንብል፣ 30 ክንብል ምስ ጸናሕና፣ ብ16 ኣባላት ክውዳእ ኣለዎ ብል ስብሓት ፍሬ። ንውሽጢ ኤርፖርት ዝኣትዉ። እዋ። ሕጂ ነዚ ጉዳይ እዚ፣ መኮንን ተኽለ ኣሎ፣ ጉብታን። ወዲ በርሀ ኣሎ፣ እዋ፣ ኣፍሮ ኣሎ። ኩሉ ሪኦም፣ ኩሎም ኣጥቃዕቲ መጺኦም ሽዑ። ኣጥቃዕቲ መጺኦም፣ ብምልኦም ወዲ ኤፍሬም ገሊጹሎም። እንታይ ኣለኩም ርእይቶ ኢልዎ። ናይ ሕጂ ዘርሳዕ ወዲ ሕሪቲ፣ እምቧእ። ሕሩጭን ኣድርን ገበን ክነሕልፍ እኳ ንስዋእ ዘለና ሲ ኣብ ኤርፖርት ኣቲና ጻዕዳ መስዋእቲ እንዲ ይብሎ። ካልእ ከብል፣ ተወዲኣ ኣላ እታ ጉዳይ። ሓፈል ተጠንቀቕ፣ ሰጥ በል ህይወት። እዚኣ ኣበይ ኮይና እያ ተኻይዳ? ኣብታ ቅዲ ሕጽባ ዘለታ ዓላ። ኣብ ዓላ። እዋ። ሕራይ ክትቅጽል። እያ እኳ። ካብኡ ንኸይድ፣ ብናይ ሓባር ኢና ክንመጽእ። ናይ ሓባር በዓል ጎይትኦም ኣለዉ። ነቲ ከባቢ ትፈልጦ፣ ንሕና እኳ ብዙሕ ኣፍልጦ የብልናን ናይ ብኡ። ትኺሎም ሕጂ ጸሎት እእትዉና። ጸሎት ኣቲና እንዳ ኣቦይ ጊላዝጊ ገዛ ኣቲና፣ ኣብኡ ድራር ተቐሪቡልና ጸኒሑ፣ ተደሪርና፣ ገለ መለስ። መን ሕልወና ተልካስ ኣቦይ ጊላዝጊ ኸኣ ምልሻ ስርናይ እዮም። ብረት ገይሮም ንሶም ሕልዉና ወርድያ ወጺኦም። በቲ ሓደ ኸኣ ውፉይ እዮም። እዎ፣ በቲ ሓደ ኸኣ ውፉይ እዮም። ወዶም ከኣ ምሳና ኣሎ፣ ሰይቲ ወዶም ከኣ ምሳና ኣላ። ኣብኡ እዚ ጉዳይ ወጊሑ። መደባት ኩሎም ነናቶም ይፈልጡ እዮም። ኣብ ጀት ዝኸይድ ጀት፣ ኣብ ኣንቶኖቭ ዝኸይድ ኣንቶኖቭ፣ ሄሊኮፕተር ዝኸይድ ሄሊኮፕተር፣ ኩሉ ሰብ ነናቱ ይፈልጥ እዩ። ተበገስ ኮይኑ፣ ዝብገስ ክልተ ብጾት ኣሽመላሽን ተኪኤን ኣስመራ ውዒሎም ሓፈሻዊ ኩነታት ናይታ መስለኺት ሪኦም፣ ድሕንነት ናይታ ከባቢ ሪኦም፣ ኣብ ዲጋ መርሓኖ ዝበሃል ኣሎ፣ ኣብ ዲጋ መርሓኖ ክጸንሑና ተጸቢና። ንኸይድ። ትውዕል እውን ከምኡ እዩ ነይሩ። እዋ፣ ትውዕል ንኸይድ ሰባት የለውን። የለዉ ጸኒሖምና። ሕጂ እቲ ትኩርነት ናይ በዓል ኢሳያስ ኣብዚ እቲ ኣመራርሓን ምስታን እምባእ ሰባት ይብለና ኣክብ ኣቢሉ ሰባት ተጸበዩ ዝበልናዮም ኣይጸንሑና። ግን ኣይተዳህለልናን። ኩሒልን ጎይቶምን ክኣትዉ እዮም። መተካእትኦም። መተካእትኦም። ንስኻን ጎይቶምን። ጎይቶምን ክኣትዉ እዮም። ሕራይ ጽቡቕ። ናይ ሽመላሽ ቦታ፣ ኩሒልን፣ እዚ፣ ጎይቶም። ፍጹም። ፍጹምን ናይ ተኪኤ ቦታ ከዓኒ ጎይትኦም። እዚኦም ዋርድያ ኣቐዲምካ ብክልተ ሰለስተ ከኣ ነቲ ቅድሚ ኣብኡ ምብጻሕና ትርኮላታት ተቖሪጹ እዩ። እዋ። ሰም ሕጂ ትኽክል እዮም ኣትዮም። ንውሽጢ ኤርፖርት። እዋ፣ ንሕና ሕጂ ናይ ምጽብባቕ ገለመለ ገለመለ ኢና ዕግርግር ንብል። ኣፍ ደገ ትርኮላታት ዝጽበቕ ኣሎ። እዋ። ኣብ ትርኮላታት ኣሕሊፍናዮም ኢና። ኣብኣ ክሕዘካ እየ። ተጋዳላይ የማነ ህድኣት ኩሒል። ተኸታተልትና ከምዚ ነዕልሎ ዘለና ኣብ ፍጻመ ቅያ 18 ደቃይቕ ብጉሉሕ ታሪኽ ተጻሒፎም ካብ ዘለዉ ጀጋኑና ሓደ ዝኾነ የማነ ህድኣት ኩሒል ኢና ነዘራርቦ ዘለና። 16 ኮማንዶና ኣብ ኣፍ ደገ ነፈርቲ ለም ኢለን ዘለዋላ ኤርፖርት ኣትዮም ኣለዉ፣ ይኣትዉ ኣለዉ። ኩሒል ድማ ሓደ ካብቶም 16 ውፉያት ተኣምር ንክሰርሑ ዝኣትዉ ዘለዉ ኮይኑ ኣሎ። ቅድሚ ናብተን ነፈርቲ ተግባራቶም ምፍጻሞም፣ ሕጂ እውን ክመልሶ እየ ደልየ ዘለኹ ንኩሒል ተኸታተልትና። ኩሒል፣ ቀጥታ እትወካኒ ሕጂ እውን ናብቲ ውዑይ ስርሒት። እንታይ እዩ ዝበሃል? ተጋዳላይ ኩሒልሲ ሓደ ካብቶም ወደብቲ ኣካላት እዩ ነይሩ። ኣብቲ ምእታውን ባዕሉ እውን ምስራሕን ጥራሕ ዘይኮነ፣ ንበዓል እታ ኣብ ቅያ 18 ልሉይ ተራ ዘለዋ ሓፍቱ ንብርሃነ ተኪኤ፣ ኤልሳ፣ ድኳን ኤልሳ ናይ ጎዳይፍ፣ ንስኻ ኢኻ ወዲብካያ። እዋ። ኣብ ባሻወል ዝነበረት፣ ንኹሉ ውፉይ ተሕድሮ ዝነበረት ኣዴና ለተኺዳን እውን ንስኻ ወዲብካያ። እዋ። እቲ ተኸታተልትና እቲ ዝገርም፣ ነቦ ወላዲኡ እውን ኣቦይ ህድኣት ባዕሉ ወዲብዎ። እስከ ኣብዚታት እናኣተኻ ኣለና። እቲ ወዳድባ ከመይ ነይሩ? ቆንታ። ሕጂ ኣብ ከምኡ ወዳድባና እንታይ እዩ? ነቲ ስራሕ ምስ ተዓዘበ ኣቦይ ማለት እዩ። እዋ። ብለይትን ቀትርን ብሎሞ ገለ ገለ። ሕጂ ደሓር ንዓይ እንታይ ይብለና? "ኣታ ቆልዓ ኣይጥዑይን ኢኻ ንስኻ። እዛ ጉዳይ እዚኣ ዝሓዳር ከተብርሳ ኢኻ" ብለኒ። ሕጂ ተጠንቅቑ፣ ንፉዓት ድዮም እዞም ምሳኻ ዘለዉ? ከመይ እዮም? ገለ መለ ብለኒ። ንፉዓት እዮም ገለ መለ ንብሎም። እምበኣር ብዝኾነ መንገዲ ንዓና ኣቲና፣ ደቅና ኣትዮም፣ ገለ ኣትዮም ስለ ዘለዉ ጥንቃቐ ከድሊ እዩ ኢሉ ነዚ ምኽርን ማዕዳን ገለ መለታት ሂብና፣ ሕራይ ጽቡቕ ኢልና ታሸው ኣቢልና። ሕጂ ናይ ኣቦይ እንድሕር ኮይኑ ኣብቲ ናይ 77 80ታት ዝውደብ፣ ኣብ 77 80ታት ዝውደብ። እዋ። ደሓር ብድሕሪኡ እቲ ስራሕ ምስ ረኣናዮ ከዓኒ እንታይ እቲ ዝሓሸ ተባሂሉ ነስመራታት እንድሕር ከብኒካ ዝበሃል ንምንኬል ከኣ ኣብኡ ኣቲናዮ። ምንኬል ማለት? ምንኬል ህድኣት። ሓውኻ ኸኣ? እወ፣ እወ። ሕጂ እሱ ዓረብያ ነይራቶ፣ ነታ ዓረብያ መስርሒ መእተዊ ናይ ብረት ገለመለ፣ ናይ ሽጉጉጥ ገለመለን፣ ብኡ ኸኣ ነቶም መጽናዕቲ ጉጅለ ኸኣ ዓረብያ ገይሩ ሒዞም ኣቱ ሒዞም ይመጽእ። ዓረብያስ ናይ ቦምባ መትሓዚ እዋ፣ ንኹሉ ኣስሪሖምላ ማለት። እዋ፣ ተሰሪሕዋ። ክብራ ከማን ኣብኡ ዓቢ እጃም ነይርዋ። ንታሕቲ ምውራድ ይኹን ንላዕሊ ምምጻእ ይኹን ከምኡታት። ኤልሳ ከዓኒ ኣብ ኣስመራ ጸኒሕካ ከዓኒ ናይ ምቕባል ጋሻን እዋ። ንዕኦም ናይ ምቕባልን ዓቢ እጃማት እዩ ነይሩ። ኣብታ ድኳን ኮይና ድያ? ኣብታ ድኳን ኮይና፣ እዋ። እዋ። ስለዚ ሕጂ ኣብታ ድኳን ምስ በለት ኣበያ ኤልሳ ትተሓዝ? ድሕሪ ስርሒት። እዋ። ድሕሪ ስርሒት እዩ። ድሕሪ ስርሒት፣ ስራሕ ምስ ተሰርሐ፣ መንግስቱ ተጸዊዑ መጺኡ፣ ኩሉ እቲ ኩነታት፣ ታሽሙ ሰብ በለ፣ ነዚ ጅግና ቅበርዎ፣ ኣብዚ ዝግብኦ ቅበርዎ ከም ጅግኑ ኢሉ መንግስቱ ወሲኑሎም ኣብ ዝግባእ ቀቢሮሞ። ሕጂ ነዚ ምስ ቀበርዎ፣ ኤርትራዊ ኩሉ ሻዕ ሕቡን እዩ። ኣቦይ ሚካኤል ዝበሃሉ ሰራሕተኛ ናብቲ ኤርፖርት ዝነበሩ በዓል ጎዳይፍ፣ እዋ። ኣብታ ወዲ ረጋሒት ተሰውኣ ኣላ። ኣብኣ ሓጺን ተንዲኑ እትዮምላ ሽዑ። ሕጂ ደሓር ድሕሪ ናጽነት ምስ መጸ ሕጂ ንሕና እንታይ ኢልና? እምባእ፣ ወዲ ረጋሒት ኣብዚኣ እዩ ተሰዊኡ፣ ኣብዚኣ እዩ ተሰዊኡ፣ ኣብዚኣ እዩ ተሰዊኡ ንብል ነርና። ደሓር ወረ እንታይ ሰሚዕና? ኣቦይ ሚካኤል ዝበሃሉ እዋ። ሰራሕተኛ ኣብ ኤርፖርቲ ሓጺን ተንዲኖ ገይሮም ኣእትዮምና ኣለዉ። ሸቂሎማ። ሕተትዎም ተባሂሉ። ከይድና ነቦይ ሚካኤል ከዓ ሓቲትናዮም። እዋ። ንሕና ኢለቶ ኢሉ ወሲድና፣ ኣብኣ ጸኒሓና እታ ሓጺን። እታ ወዲ ረጋሒት ዝወደቐላ? እዋ። እምባየ ሰዓቱ። እዋ፣ እምባየ ዝወደቐላ፣ እዋ። ስለዚ ጽቡቕ። ብድሕሪኡ እውን እቲ እዛ ናይ ሕጂ ስእሉ፣ እዋ። ኣድሃነሽ ኢሎም ኣብ ጽሑፍ ጽሒፎም፣ ኣብ ሬድዮ ሚሪኒ ኣብ ሕጂ ሓሊበት ዘሎ፣ እዚ መን እያ? እዛ ሬድዮ መሪና እያ? ሬድዮ መሪና እያ። ኣብኡ ጸኒሓ። ጸላእቲ ስኢሎማ። እወ፣ እወ፣ ጸላእቲ ስኢሎማ። ደርጊ ስኢልዋ። እዋ፣ ደርጊ ስኢልዋ። ሕጂ ምስ ተሳእላ ነዛ ጉዳይ እዚኣ እውን ረኺብናያ። ድሕሪ ናጽነት። እዋ፣ ድሕሪ ናጽነት ረኺብና ኣብታ ቀይሕ 18፣ ካላሽኑ ሒዙ ቡምባ ገይሩ ከም ዝሃረማ እታ ነብሱ ብምልእታ ኣብታ መጽሓፍ ኣብኣ ኣላ ማለት እዩ። ካብኣ ዘላስ ሓቀኛ ስእሊ ሓቀኛ ስእሊ እያ። እዋ፣ ናቱ ሽዑ ተሳእላ እያ። ጸላኢ ተሳእላ እያ። ተጋዳላይ የማነ ህዳድ፣ እቲ ዋሕዚ ታሪኽ፣ ጽቡቕ እንዲ ዝኸይድ ዘሎ ናብ ተኸታተልትና። እንታይ ግን ቅድሚ ናብዚ ኩሉ 16 ኮማንዶ ኣትዮም፣ ነፈርቲ ከቃጽሉ ምውሳኑ፣ ቅድሚኡ እውን ሓደ ስርሒት ተፈቲኑ ነይሩ። ማለት ብገለርያ፣ ናይ መጽናዕቲ ገለርያታት ጌርኩም። እዋ። ውፉያትሲ ብገለርያ ኣትዮምሲ ነቲ ስርሒት ንክፍጽምዎ ተባሂሉ። እዋ። ቀደም እዋን ኣብ ግዜ ሃይለ ስላሰ ድዩ ገለስ ሓንቲ ድሙ በዚኣ ኣትያስ ብኔው ኤርፖርት ወጽያ ነይራ እሞ እዚኣ ትጸናዕ ተባሂሉ ከምዚታት ተገይሩ ነይሩ ምስለኒ። እዋ። እስከ እውን ደኣ ኣካል ናይቲ መጽናዕቲ እውን ነይርካ። እወ፣ እዛ ጉዳይ እዚኣ ብመን እያ ትመጽእ መስለካ? እዋ። እዛ ጉዳይ እዚኣ ብሓበሬታ ብወዲ በርሀ እያ ትመጽእ። ሕጂ እንታይ እዩ ትብለና? ብግዜ ጥልያንሲ ብኤርፖርት ኣትያስ ብዳዕሮ ቃውሎስ ከልቢ ወጽያ። ብግዜ ጥልያን እዩ ኸኣ? ብግዜ ጥልያን እዩ። ሕጂ እዛ ጉዳይ እዚኣስ እንታይ ክትገብርዋ ትኽእሉ ተባሂልና። እዋ። እዋ፣ ንሪኣ። ሕጂ እንታይ እዩ? ኣብቲ ናይ ዳዕሮ ቃውሎስ ገለርያ ተባሂሉ ዘሎ ግን ኣብ ርእሲኡ ኢምዳድ ናይ ደርጊ ኣሎ፣ ወተሃደራት ኣለዉ፣ መካይን ኣለዋ፣ ብጻዕቂ። ጀቕጀቕ ማይ እውን ኣሎ። እዋ። ሕጂ ከምኡ እንዳተባሃለ ከሎ ንሕና እንታይ ንገብር? ገረላስ ንርኣያ፣ ስዉእ ኣብ እንዳ ሓሙኡ ዳዕሮ ቃውሎስ እዩ። እዋ። ኣባጊዕ ናይ እንዳ ሓሙኡ ሒዝና ከብኪብና ናብቲ ናይ ገለርያ ንኸይድ። እቲ ጉዳይ ርኢናዮ። ጀቕጀቕታ ማይ እዩ። ቁሩብ ሓደ 2 ሜትሮ፣ 3 ሜትሮ ምስ ረኣናዮ ጸልማት እዩ። እዋ። እዚስ ኣብዚ ተጻዒኖም ወተሃደራት እንታይ እዩ ክኸውን ኢልና፣ ኮታስ ኣይከውንን ኢልና። መልሲ ሕጂ እዚ ተባሂሉ ዘሎ ፍጹም ኣይክኸውንን። ብኸመይ? እንታይ ይኸውን? እዋ። ማሽነሪ ኣምጺኻ ተባሂሉ። ማሽነሪ ኣምጺኻስ ውሽጢ ውሽጢ ተተኳሓተ ከ እንታይ ይብል? እዋ። እቲ ሓመድ ከ ናበይ ክኳሓት? ካብ ጉድጓድ ዝወፀ ሓመድ። ካብ ጉድጓድ ዝወፀ እንታይ ምእመን? ክንደይ ጉልበት ከሰብ ከድልዮ እዩ? ወታደራት ካብኡ እዮም ዘለዉ። እዚ ክኸውን ከም ዘይክእል ተወሲኑ። ሕጂ እታ ቀንዲ ናይዞም ጀጋኑ እየ ዝብለካ ዘለኹ፣ እዚ ጉዳይ እዚ መደብ ሒዞም ከለዉ እዮም ወዲ ባታ ዝእስሮም ዘሎ። ሓበሬታ ከይሃቡ ኣብ መጨረሽኡ ተረሺኖም ኣብ ጸደዱ ዝበሃል ናይ ጻዕዳ ክሻን መሬት ኣብኡ ተቐቢሮም። ኣብኡ ተረሺኖም። ኣብኡ ተረሺኖም። ኣበይ እዮም ተኣሲሮም ነይሮም ንሶም ከ? ግቢ። መርያም ግቢ። ግቢ ነይሮም፣ እዚ ሰምበል ነይሮም። ኣብ መጨረሽኡ ተረሺኖም። ኣብ ቁሸት? ኣብ ቁሸት። ጸደዱ ዝበሃል ቦታ እዋ። ተረሺኖም። ኣብቲ ኩሎም ጀጋኑና ዝርሸንሉ ዝነበሩ ቦታ እዩ። በቃ፣ እዋ፣ ኣብቲ ጋህሲ፣ ኣብኡ ኣትዮም። ተኸታተልትና፣ ንቁሩብ ግዜ ዕረፍቲ ጌርናን ናይ ቦታ ምቕያር ጌርና ንግዚኡን ክንምለሰኩም ኢና። ተኸታተልትና ተመሊስናኩም ኣለና። ነቶም ንቕያ 18 ደቃይቕ መጽሓፍ ዘንበብኩም፣ ከምኡ ድማ ኣብ ዝተፈላለየ መርበባት ሓበሬታ ተጻዒና ስለ ዘላ እታ መጽሓፍ፣ ኣብኣ እንዳኣተኹም እውን ነታ መጽሓፍ ዘንበብኩምን ዝተኸታተልኩምን፣ ኩሒል ኣብታ መጽሓፍ ክትርእይዎ እንከለኹም ስእሉ ኣዝዩ ዘህንን ቁመናን ጉብዝናን እዩ ዘለዎ ኮይኑ ተሳኢሉ ዘሎ። ሎሚ ግን ግዜ ብግዜ ተደማሚሩ፣ ግዜ ብግዜ ከይዱ ከምዚ ትርእይዎ ዘለኹም ቁመና ሒዙ ይርከብ ኣሎ። እምበር ከምዛ ትርእይዋ ዘለኹም እታ ናይ ቀደም ስእሉ ረኣይዎ፣ ኣገናዝዎ፣ ምስዚ ሕጂ ዘለዎ ምስሊ እውን ረኣይዎ። ማዕረ ክንደይ ግዜ ንኹሉ ነገር ከም ዝቕይሮ ርእሰ ግሉጽ ነገር እዩ። እዚ ኢለ ናብ ኩሒል ክመልሰኩም ሕጂ እውን ተኸታተልትና። ኩሒል፣ እስከ እዚ ኩሉ ስርሒታት ክትገልጾ ጸኒሕካ ኣለኻ። ውፉያትና ነዚ ስርሒት እዚ ንምዕዋት እዚ ኩሉ እንዳገበሩ ሓሰውቲ እንዳረኸቡ፣ ከዳዓት እንዳረኸቡ ድማ ገሊኦም ኣብ ማርያም ግቢ ይእሰሩ፣ ይምቁሑ፣ ይርሸኑ ነይሮም ከም ዝገለጽከልና። ኩነታት ድኳን ኤልሳ ኣብዛ መጽሓፍ ቅያ 18 ግኑን ስም ዘለዋ እያ። ዳርጋ ኩላ እታ ስድራ እውን ውፍይቲ እያ። ዝወደብካዮ እውን ንስኻ ከም ዝገለጽካዮ፣ ሓዋ እውን ተኪኤ ብርሃነ እሱ እውን ተሰዊኡ እዩ። እስከ ብዛዕባ ኣሰዋውኣ፣ ኣተሓሕዛ ናይ ኤልሳ፣ ናይ ድኳን ኤልሳ ወናኒታ ዝነበረት ውድብቲ ከመይ ትገልጾ? እወ፣ ሕጂ ናይ ኤልሳ ኣብቲ ስርሒት ልሉይ ተራ ስለ ዝነበረ። እወ፣ ኣብቲ ካብ መጽናዕቲ ጀሚርካ ስጋብ ስርሒት፣ እወ። ብኣ እዩ ተፈጺሙ። ውፉያት እውን ኣብኣ ስለ ዝዕቆቡ ዝነበሩ። ዋላ ውፉያት ኣይንበሎም፣ ዋላ ኮማንዶኦም ኣይንበሎም። እወ። ኣያ ተወዲኣ እታ ጉዳይ። ስለዚ ናይ ኤልሳ ጉዳይ ኣብ ድሕሪ ኤርፖርት እንድያ ትተሓዝ ማለት እዩ። እወ። ገለ መለ ተሓባበርቲ ናይ ጸላእቲ ተታሕያ ክፍለ ዝብሎ እውን ኣብኡ ኣባል ባዶ ሽዱሽተ እንድዩ ነይሩ። እወ። ሕጂ ብዝኾነ ይኹን ነገር መንገዲ ኣብቲ እንዳሰራሕና ከለና ቁሩብ ከም ጸገማት ገለ መለ ከም ናህና ጥራይ ስለ ዝወሰድናያ፣ ቁሩብ ጸገማት ፈጢሩልና ነይሩ። ዳሕራይ ግን ኣብ ዘረባኻ ተኸታተልትና ክፍለ ኢሉ ዝሓልፎ ዘሎ ኩሒል ኣብታ ብኮድ ሓምቢር ተባሂሉ ዝፍለጥ ዝነበረ እዩ። ክትቅጽል ዘረባኻ ኩሒል። ሕጂ ከምኡ ኢሉ እንዳሃለወ ሕጂ ኣብቲ ገዛ ዝኾነ መላለስ ስለ ዝነበረ ንሕና ስለ ዝተጋየሽና በጀካ ንሕና ከዓ ካልእ ክኣቱ ስለ ዘይክእልን ጥንቁቓት ስለ ዝነበረን ብለው ጸኒሕና። ደሓር እዚ ወዲ እንታይ እዩ ገለ ገለታት ኢልና ንታሕቲ መሊስና ንሜዳ ወሪድና ኣብ በዓል ኣፍሮ፣ ኣፍሮ ከምዚኣን ከምዚኣን ኮይና ኣላ ተባሂሉ ንሕና ንወዲ በረኻ ኢና ንሕብር፣ ወዲ በረኻ ንኣፍሮ ሓቢርዎ። እታ እዚ ትልኩሞ ዘለኹም ሰባት ክሕግዘኩም ከማን ይኽእል ይብሉና። ኣባል ባዶ ሽዱሽተ እንዲ። ጽቡቕ። ንስኹም ግን ከስርሓና ኣይከኣለን ሰብ እዚ ኢልኩም ጸብጻብኩም ኣመሓላሊፍኩም። እዋ። ሕጂ እንድሕር ክሕግዘና ኮይኑ ደኣ ማኪና ኣላቶ፣ ሓይሊ ኣላቶ። ብዝኾነ ይኹን ነገር መንገዲ ጸገም ዝበሃል ነገር የለን። እንድሕር ደኣ ንሕናስ ሓደ ኸኣ ሽዑ እዩ ካብ ኣዲስ ኣበባ መጺኡ። መብዛሕትኡ ኸኣ ኣምሓርኛ ጋልኛ እዩ ኸኣ ዝዛረብ። እዋ። ነቲ ክስታይ ክጥዕሞ ኢሉ ይኸውን። ሕጂ ንዕኡ ህቡና ማለት እዩ። እዋ። ብቐጥታ ሕጂ መን እዩ ዝራኸብ ምስኡ? ኢሳያስ ገብረ። ኢሳያስ ምስኡ ራኸብ። ስጋብ ኤርፖርት ኤርላይንስ እውን ኢትዎ እዩ ውሽጢ። ኩሉ ተዓዚቡ ኢሳያስ ገለመለ ሰብኣይ ጽቡቕ ንፉዕ ተሓባባራይ ኮይንና። ብድሕሪ ናይ ኤርፖርት ካብቲ ዝበሃል ወረ ኢና ንዛረብ እምበር ጭብጢ ስለ ዘየለ ምስ ዝነበረ ታሕጓስ ናይዚ ናይ ኣስመራ ብምሉኡ ምስቲ ኸኣ እሱ ኸኣ ተሳቲፎን ተዓዊቱን ስለ ዘሎ እንታይ እዩ ዝበሃል ዝውረ ዘሎ? እምቧእ፣ ሕጂ 33 ነፈርቲ ጽባሕ ከኣ ካልእ ባግባግ ክብላ እየን ገለመለ ኢሉ እዩ ዝበሃል። ኣብቲ ዝበሃል። ሓምቢር። ሓምቢር። ብድሕሪ ኤርሳ ንሱ ይእሰሩ ማለት እዩ። ተኣሲሮም ብሕማቕ ዝኾነ ናይ ማህፀን ሰንሰለት እዩ ኣትይዋ። ኤልሳ። ኤልሳ ብሕማቕ መስዋእቲ፣ ብሕማቕ ፋሽስቲ እያ ተቐቲላ። ኣብ ማርያም ግቢ። ኣብ ማርያም ግቢ። ክፍለ ኸኣ ምስኣ ማለት እዩ። መኖም ቅድም ተታሒዙ? ክፍለ። ክፍለ ተታሒዙ፣ ድሕሪኡ ኸኣ ንዓ ወሲዶማ። ስለዚ እዚ ይመስል ናይ በዓል ክፍለ ነበረ። እታ መስርሕ እታ ገዛ ሽዑ ኣብቂዓ ወዲኣ ኣላ ማለት እዩ። ድኳን ኤልሳ ሽዑ ኣብቂዓ? ኣብቂዓ። ኤልሳ እውን ኣብኡ ሽዑ ሞይታ ማለት ድዩ ማርያም ግቢ? እዋ፣ ማርያም ግቢ ተቐቲላ፣ ተወዲኣ። ስለዚ እዚ መስል ስጋብቲ ናይ በዓልቲ ኪዳን ዝነበረ ከዓ፣ ኣብ ባሻውል እያ ነይራ። ስዋ ጽሙቕ ነይራ፣ ኣሞ እያ፣ ምንኣስ ኣቦይ ማለት እዩ። ሕጂ እዚኣ ከዓ ናይ ብሓቂ ውፊት እያ። ድሌት ዘለዋ ንበይና ዓይነት እያ። ደሓር ንሕና ኣቤት ኣደባባይ በዓል 1 መስከረም ኮይኑ፣ እዋ። ተኳስን ተተኳስን ሒዝና ኣቲና ተኺልና ኣብቲ ገዛ ንኣቱ፣ ዕፉን ወዲ ዕፉን ከዓ ተመላሊእና ኣብቲ ገዛ መሊእናዮ። ሕጂ ሓንቲ ሰበይቲ ኣብቲ ጎረቤት ቅኒ እዩ፣ እንድሕሪ ስዋ ሒዝላ፣ እንድሕሪ ዕሊልካ ገለስ ምቅንና ኣሎ እምበር፣ ናብ ጸላእ ክተብጽሕ ደልያ ኣይኮነትን። ከይዳ ንቀበሌ ነጊራ እታ ሰበይቲ። ዘየመዝግበቶም ደቂ ሓዋስ፣ ኣብዚ ዘለዉ ኢላቶ። ሰበይቲ ፖሊስ መጺኦም፣ ቀበሌ መጺኦም፣ ኣቦይ እሴት ዝበሃሉ ኣነ ዘይርስዖም ሰብኣይ መጺኦም፣ እዋእ፣ ነቶም ወተሃደራት እዚኦም ደኣ ኣመዝጊባና እንድያ፣ ኣጋይሽ ከም ዘለዋ ሽዱሽተ ኣባላት ከም ዘለዋ ደቂ ሓወይ ምሳይ ይሓድሩ ኣለዉ ኢላ ኣመዝጊባና እንድያ ተባሂሉ፣ እቶም ምልሻ ሰናይ ሕጂ እቶም ወተሃደራት ወጺኦም። ንግሆ ሰዓት 5 ተሲእና ሕጂ ኣብዚ ናይ ባሕቲ መስከረምን ዕዳጋ ሓሙስን ፈንጂ ጌርና ኣሎ። እዚ ፈንጂ ሕጂ ነዚ ሓሰር ንበይኑ ዓይነት እዩ። ዕዳጋ ሓሙስ ስጋብ ንላዕሊ ንሓዝሓዝ ዕው ኢሉ ታንክታትን ገለመለን መን ክትቀርብ ኩሉ እዚ ዕዳጋ ሓሙስ ታንክታት መሊኡ። ኣቃጺልኩሞ ባዕልኹም ኢኹም። ዋ። ፈንጂ እኒኣ ኣሎ። ስለዚ ብከምዚ ራዕድን ሽበራን ነይሩ። ኣብ ከምዚ ሕጂ እቲ ጉዳይ ኣሞይ ነቲ ሽጉጉጥ ገልመልታት ነይረን ኣብ ክሽነ ምስ ሓባእናዮ። እዋ። ናብ ኣቦይ እሴት ክትከይድ ኮላ ኣነ ነጊረኩም እንድየ ክትብሎ ኮላሲ፣ ኣብ ጥዋ ቡምባ እትያ ተኸይዳ። ኣብ ጥዋ ነቲ ቡምባ እትያ ኣቦይ እሴትን እቶም ወታደራትን ከም ነመዝገበና እሶም ከዓ ኣይመዝገበትናን እኮ። እዎ ተመዝጊቦም እዚኦም ደቂ ሓዋይ ንፈልጦም ኢና ኩሉ ሻዕ ዝመፁ ኢሎም መስኪሮምልና። ንስኻ ውፊት እያ። እዋ፣ ገዲፎምና ከይዶም። ንግሆ ሰዓት 5 ተሲእና ነዚ ናይ ኣብዮት ኣደባባይ ዝብሎ ባሕቲ መስከረም እዋ። ናይ ዕዳጋ ሓሙስን ፈንጂ ምስ ገበርናሉ ታንክታቱ ዘሎ ገለ ዘሎ ጸላኢ ፋሕፋሕ ኮይኑ እቲ ኣኼባታት ነቲ ኣኼባ ንምብታን እዩ፣ ራዕድን ሽበራን እዩ። ንምግባር እዋ። ጠሚርኩሞ ኸዓ። እዋ። ቅድሚያ ግን እንታይ ደልየ ኣለኹ ተጋዳላይ የማነ ህድኣት ኩሒል፣ ማማ ለተኺዳን ኣብ ዳሕራይ ግዜ ብሰንኪ እቲ ዝገብርኦ ዝነበረን ሰውራዊ ስራሕ ተጠርጢረን ምንባረን ኣብ ዓይኒ ጸላኢ ኣትየን ምንባረን ሰሚዐ ኣለኹ። ሓቂ ድዩ? እዋ ሓቂ። እንታይ ኮነ ድሕሪ? ብጣዕሚ ተኣሲራ። ኣበይ? ብዝኾነ ገጃፍ እንድያ እዋ። ኣብ ማህረምቲ ናብ ገለ ናይ ኣብጽሕዋን። ግን 2 ዓመት ዝኣክል ከም ዘይሓልፍ ተቐጺዓ ኣብ ሲሚንቶ ደቂሾሞ እዮም። ኣበይ ቦታ? ኣብ ግቢ። ግቢ። እዋ። ብዝኾነ ድሕሪ 2 ዓመት ወጺኦም። ጽቡቕ። ኣብ ህይወት ህልዋ ኮነ ሕጂ? ኣይ፣ ስሜታ። ሞይታ መዓስ? 2900፣ እዚ 99። 99። 99። ካልእ እንታይ ነይሩ? ተኸታተልትና ብኣንክሮ ክጽበዩና ዝጸንሑ ኮይኑ ይስምዓኒ። ጉዳይ ናይ ድኳን ኤልሳ፣ እታ ፍልጥቲ ዝነበረት እዋ። ውፉያት ዝድቁሱላ፣ ዝወዳደቡላ፣ እዋ። ዝዋፈሩላ ዝነበረት ቦታ እያ። ፍልጥቲ ቦታ እያ ድኳን ኤልሳ። እዋ። ኤልሳ እውን፣ ተወዲባ ዝሰርሓሉ ዝነበረት፣ ወዳብያ እውን ባዕልኻ፣ ደሓር እውን ተታሒዛ ኣብ ማርያም ግቢ ተረሺና፣ ክሳብ ማህፀና ብኩይሎታት ዝኣተወ ሓፂን ኣትይዋ ክትብላ ጸኒሕካ። ከም ሰብ ኤልሳስ እንታይ ትመስል ነይራ ንዝብሉና ዘለዉ ተኸታተልትና፣ እዋ። ብኸመይ ትገልጻ ነይርካ? ኣብቲ ምስልን ቁመናን እዋ፣ ኤርትራ ግን ብሄራዊ ሳይን እንዳኣተኻ። እዋ፣ መሰረት ናይቲ ስድራ ቤት እቶም ገዛ ክጽብኡ መዓት እዮም። ኣቦኣ ኣይትበል፣ ኣዲኣ ኣይትበል፣ ኣሕዋታ ኣይትበል፣ እቶም ገዛ ክጽብኡ መዓት እዮም። ስለዚ፣ ንሓደ ሰብ ንኸምኡ ትህቦ ከዓ እንታይ እዩ? እቲ መደብና ንቐጻሊ ንሰበ ስልጣንን ናይ ጸላእን ክውህግዋ ከም ዘለዎም፣ ገለ ነገር ክንገብር ከም ዘለና እዩ እቲ ሓፈሻዊ እቲ ሳይ ነይሩ። ብዝኾነ ይኹን ነገር መንገዲ ግን ኣብ ውፍያት ከለዉ ከምኡ እዩ ነይሩ ሓሳብና። ሰበ ስልጣን ገለ መለ፣ ከለ ዘእቱ እሞ ካብኡ ስራሕና እናሰራሕና ክንከይድ ኣለና። ኮማንዶ ምስ መጸ ግን ናይ ስራሕ ጥራይ ኢና ጌርና። ናይ ስራሕኻ ብቕዓት ወዲኣቶ። ብጅግንነት ከዓ ተመሲሉ እሱ እያ። ስለዚ እቲ መልክዓ እንድሕር ኮይኑ ፍልይ ዝበለ፣ ሓደ ዕባይ ማለት ኣዲስ ኣበባ ነይራ እያ። ኩሉ እያ ትፈልጥ፣ ከገርመካ ኣምሓርኛ ትፈልጥ፣ ጋልኛ ትፈልጥ፣ ኩሉ እያ ትዛረብ። ስለዚ ናይ ኤልሳ ኣነ እዚ፣ ገሊፀ ክውድእ ኣይክእልን። ናይ ብሓቂ። ገሊኦም እንታይ ገልጽዋ? ማእከላይ ቁመና እዋ። ዝነበራ፣ ምልክዕቲ፣ ጸጉራ እውን ነዊሕ እዋ። ምንባራ፣ ዝበልካያ ተባሃጊት እውን ኢልካያ ኣለኻ። እዋ። እቲ ዘስካሕክሕ ነገር ግን ኣብ መወዳእትኡ ብሓሰውቲ ተታሒዛ ማርያም ግቢ ብዘስካሕክሕ ከም ዝተቐትለት እዩ። እዋ፣ እሺ፣ ካልእ ምስኡ እተኣሳሰር ታሪኽ፣ ከምዚኣቶም ዝኣመሰሉ ውፉያት ኣብ ኣጋ ናይቲ ስርሒት ናይ 33 ምቅጻል ነፈርቲ ዝተሓዙ ዝነበሩ ብጾትኩም ትዝክሮም ኣለዉ ዶ? ኣለዉ ዶ ካልኦት ዝተታሕዙ? እወ፣ ሕጂ ኣብኡ ዝተሓዙ መን እዮም መስለካ? ድሕሪ ስርሒት ማለት እዮም። ኣቦይ ህድኣት። ኣቦኻ? እወ። ሚካኤል። ሚካኤል እውን ሓውኻ ድዩ? እወ። ሕጂ ኣቦይ ህድኣት ኣብ ብሎኮ ጸኒሖም፣ እዚ ቀንዲ ማዕከን ናይ ወንበዴታት ምስ ሰፈሩ፣ ምስኦም ተሓባባራይ ኢሎም ይኣስርዎ። ሕጂ ምስ ኣሰርዎ ወረቐት ነይራቶ። ካባይ ዝኸደት ምንኪኤለ ግደ ኣስመራ ኣሎ። እዋ። ኣብቲ ተሰሪሑስ ናብ ካልእ ስራሕ ኢና ኣቲና። ሕጂ ናብኡ እንዳኸደ ከሎ ወረቐት ኣብ ጅቡኡ ስለ ዝነበረት፣ ይሕዝዎ እሞኒ ደሓር ንዓዲ ጓዕዳድ፣ ኣብ ዓዲ ጓዕዳድ እንዲዮም ዝሕዝዎ፣ ናብቲ ወይ ስፍራ ወታደራት እናወሰድዎ ከለዉ፣ ኣቱም ሰባት ኣነ ሰላማዊ እየ፣ ሕጂ ግን ቁሩብ ክሸይን ደልየ ገለ መለ ብሎ። ሽን ይብልዎ። ክሸይን ኢሉ ምስ በለ ኣብዚ ኩርምቱ እትዋ እታ ወረቐት። ሕጂ ኣቢሉ እምበር ዋላ ተትሕዝዋ ነይሮም እንኳን ብቁጽሪ ኣይምፈለጥዋን ነይሮም። ጡፍ ኢልዋ። ተኺሎም ኣብ ቤት ማእሰርቲ እትውዎ። ነቦኻ ማለት? እወ፣ ኣብ ዓዲ ጓዕዳድ። ኣብኡ ምስ ኣሰርዎ፣ እዛ ሰብኣይሲ ሓቃ ድያ ሸይና ክሸይን ደለና ኢሎም፣ እቶም ዝኣሰርዎ። ምልስ ተበሉ፣ ወረቐት ወዲቓ ኣብኡ። ኣምጺኦም ካብኡ ኣልዕላ፣ ኣየልዕላን፣ ኣልዕላ፣ ኣየልዕላን፣ ክልጥ ኣቢሎሞ። ዝኾነ ደሓር ፈትዩ ጸሊኡ፣ ኣልዒሉ፣ ተሳኢልዋ፣ ከምዚኣ ገይሩ ሂብዎ። ኣብዛ ጉቦ ኣትዩ። እሱ ኣቦኻ እውን ኣትዩ? እወ። ኣቦይ ምስ መን እዩ? ምስ ኣቦይ ግደ፣ ኣቦ ሚካኤለ። እወ። ናቱ ንዕኡ እዩ ክህቦ ዝኽእል። ሰብኣይ ሕጂ እዚ ኩሉ ቀጥቂጦሞ፣ ነቦይ ግደ ኸኣ ኣብ ሓደ ኣንጎሎ፣ ኣብ ሓደ ስራሕ ኣብ ጻልጣ ቦታ ማርሻበዲ እዮም ዝቋጸሩ እምበር፣ ገዝኦም ኣይፈልጦን እዩ። ሚካኤለ ምስ ተኣስረ፣ ኣቦይ ግደ፣ ሚካኤለ ሓብቱ፣ ሰብኣይ ሓብቱ እሲርዎም እዩ። እዋ። ደሓር እዚኦም ምስ ኣሰሮም፣ ነቦይ ግደ ኸኣ ዋላ ሓንቲ ኣይበልዎን። መን ሒዝዎ? ተኽላይ ዓደን። ንሚካኤለ ጽቡቕ ገይሩ ሒዝዎ። ዋላ ደቂ ኣንስትዮ ገዚኡ ዘዘናግዖ፣ ማኪና ገይሩ የዘናግዖ፣ ገለ ገይሩ የዘናግዖ። ሕጂ ኣቦይ ግደ ገሪምዎም። ከምዚ ገይሩ ዝተታሕዘ ወተሃደርሲ ከመይ ገይሮም እዮም ከምዚ ዝገብሩሉ ኢሉ ገሪምዎ። ሽዑ ናበይ ንጽውዖ? መዓላ ንጽውዖ ነቦይ ግደ። እዋ። ጸዊዕናዮ መጺእና፣ ኣነ ወዲ በረ ንረኽቦ። ኣቦይ ግደ፣ እሂ ከመይ እያ? እዋ። ኣተሓዛ ጽቡቕ ሒዞም ኣለዉ። እቲ ጉድ ግን እንታይ ምዃኑ ጠፊኡና። ሓደ ከምዚ ገይሩ ክዕኑ ዝጸንሓካ ወንበዴ ዶ ከምዚ ጌርካ ትሕዞ ኢኻ? ተኽላይ ዓደን ከኣ ሒዝዎ ዘሎ። የሸራሽሮ ኣሎ። እዋ፣ እዩ ዘሎ። እሞ ኣቦይ ግደ በዚኣ ጌርካ ዶ ንጀዛን ክትከይድ፣ ግደፎ ንዓስመራ ምኻድ ንብሎ። ያ፣ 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 ኣነ ተዘይኮይነ ጓለይ ተኣሲራ፣ ሰብኣይ ጓለይ ተኣሲሩ፣ ሰበይተይ ተኣሲራ። መን እንጀራ ከብጽሓሎም? ጽቡቕ እዮም ሒዞሞ ዘለዉ ትብል። ሽዑ መን ተታሒዛ ነይራ? ተሰነይ። ተሰነይ ተታሒዛ ኣላ፣ ዓወታት ንጽሕፈሉ። 84 እዩ እዚ። እወ። ተሰነይ ተታሒዛ ኣላ ኢልና ወረቐት ንጽሕፈሉ። ምስኣ ከኒና ነእትወሉ። ኣይወሰዳን። እታ ከኒና ውሒጡስ ምስጢር ከየውጽእ ንኽስዋእ። ኣይወሰዳን። ደሓር መዓስ እዩ እዚ ጉዳይ እዚ ዝመጽእ? ብድሕሪኡ፣ ካልኣይ ኤርፖርት ክንሰርሕ ኢልና ብሞርታርን ቢተንን፣ ሞርታርን ቢተንን ጌርና፣ ኣብዚ ናይ ምርሓኖ ቅድሚ ሰሙን ፊስቶ መቕበሪ ጌርና፣ ኣብኡ እቲና ኣቦስቶ ጌርና፣ ደሓር ተኮስቲ ከነእትወሉ መዲብና። እዚ ጉዳይ እዚ ኸኣ ጽቡቕ ገይሩ ይሰልጠና። ሕጂ እዚ ምስ ሰለጠና እዚ ጉዳይ እዚ ንምንኪኤለ ሕጂ ኣይቀተልዎን ጸኒሖም። ኮማንዶ ኣትዮም ተኩሾም ጸይቖም ከይዶም ኣለዉ። በየን እዮም ዝወጹ ተባሂሉ። በታ ቀዳመይቲ ዝወጻናያ ኣቶ መናስ ብኣ እዮም ዝወጹ ኢልዎ። ብኣ ገይሩ ሕጂ ሒጆሞ ብሽከት ገይሮም ንዓተ መናስ መጹ ንምንኪኤለ። ሰይቲ ወዲ ብርሃነ ሕጂ ኣበይ ኣላ? ኣብ ወዲ ብርሃነ ተሰዊኡ ኣሎ ሽዑ። ኣብ ገዛ ትጸንሖ። ኢላ እታ ምንኪኤለ፣ እታ እሞ ክገብር ኢልክኒ፣ ንሳ ከምዚኣ ኮይና ገልመታት ኢልዋ። ብዝኾነ ይኹን ነገር መንገዲ እሞ፣ ማዕረ ወዲ ብርሃነ ከላ ገልመለ ኢለ፣ እንድዒ ገለ ገለ ኢላቶ። ካብኣ ሽዑ ንዓና ኣይዓጸውናን። ዘይመዕጸዊኦም ኣብ ብርሃነ ጠሊፎም፣ ብሽከቲ ገይሮም ንዓተ መናስ ዝቆርጹና ከም ምህላዎም ተጠሊፎም። ጸላኢ። ጸላኢ። ብዓተ መናስ ዝመጹ ሓሰብና ንሕና ሕጂ መሊስና ንወቕርቲ ንዓላ ወሪድና። ተሽክዕዎም ኣለኹም። እዋ። ሕጂ ኣስኪዕና ንኸይድ። እዚ ሕጂ መዓስ እዩ? 86 ወርሒ 1 እዩ። ታሕቲ ንወርድ ሕጂ። እዋ። እታ ናይ ኣቡኻ፣ ኣብታ ናይ መእሰሪ ከይድና እሞ ክንመጽእ ደኣ መጽእ እዋ። ኢላ። ሕጂ ታሕቲ ምስ ወረድና፣ ድምጺ ሓፋሽ ገሊጻቶ፣ እዚ ናይ ኤርፖርት ገለ መለ ጽቡቕ ስርሒት ናይ መኽዘን ናይ ምቕቃየሩ ተኻሰለ ገሊጻ። ገለ ገሊጻቶ። ንሕና ጸላኢ ንዓላ ገጹ ስለ ዝተገምገመ ዓደሮሶ ወሪድና። እሞ እዚ ስርሒትሲ ተጻፊፉ ክመጽእ ክኽእል ኣለዎ። ድምጺ ሓፋሽ ተግለጾ እምበር ወይ ልዕሊኡ ክኸውን ይኽእል ወይ ትሕቲኡ ክኸውን ይኽእል። ሓጎስ ፍረዝግን ኩሒልን ንዑ ከይድኩም ተመሊስኩም ሓበሬታ ኣምጽኡ ብሉና። መን ይብለኩም ኣሎ? እዚ ወኪል ናይ ወዲ በርሄ ቴድሮስ ዝብሎ ነይሩ። ሕራይ ኢሉ ንዓበል ኩሒል ምስ ወዲ ፍረዝጊ። ቴድሮስ ዋላ ሳምሶም የማነ? ቴድሮስ። ንዓበል ሕጂ ተታሒዝኩም ክልቴኹም ምስ ወዲ ፍረዝጊ ሓበሬታ ኣምጽኡ ኣብሉና። ሕራይ ኢልና ካብ ዓደሮሶ ትኽ ኢልና ናበይ ንመጽእ ክልቴና? ንደቀምሓረ ንሰሳሕ። ኣብ ሰሳሕ ኣብታ ኣፍ ደጊኣ ክንበጽሕ ከለና ነታ ዓዲ እዞም ሸውዓተ ወተሃደራት ወዲ ገባ ኣኽብብ ኣበላና። ጠወል ጠወል ኢለን ሸጥ ሸጥ ምስ ኣበላ ወዲ ፍረዝጊ ከምዚኣ ገይሩ ከምዚ ክብል ከሎ ኣኸሎ ጣዕጣዕ ኣብሎ። ኣነ ኣኸሎ ክጠጠው ኢለ ነታ ሽጉጥ ኣነ በየነእትዋ ሕጂ ሕጻ ነይራ ኣብቲ ሕጻ ከምዚ ገይረ ረግጻ። Eritrean commandos, hero is immortal. The legacy lives on. Eritrea stands tall with heroes. ሰላም ኣውቲና፣ ሰላም ኣውቲና ብሎ። ኣበይ ሰላም ክርከብ ዳ ሽጉጥን ገለመለን ተረኺቡ ብቲ ወረቓቕቲ ኣሎ ምሳይ። ከምዚ ሓደ ብዙሕ ክልተ ከም ምዃነ ነይሩ። ቅልጥልጥ ኣቢለን ሳእናይ ኣውፂአን እንዳቀጥቀጣ ሕጂ ቀይሕ ኮርሰ ገይረን ንደቀምሓረ እንተቐልቂልና። ሒዘናኻ? እዋ፣ ተማሪኸ ኣብኡ። እዋ፣ ሕጂ ኣቦይ ተኣሲሩ ኣሎ። ምንኪኤለ ኣለዉ። እዋ፣ እዚኦም ከሎስ ሕጂ ብርእሲ እዚኦም እየ ከዓ ኣነ ክኣቱ። ነድሪ ከ ኣለካ? ዋ፣ ዋ፣ እዚ ናብ ነርሻ ደይተርፍ ነዚ ወተሃደር እቶም ሰለስተ ነቲ ገንዘብ ነቲ ብረትን ክርእይዎም ትርፍ ኢሎም። እቲ ሓደ ብዛ ድሕረይ፣ እዚ ሓደ ብዛ ቅድመይ፣ እቶም ክልተ ቅድም። ከምዚኣ ጌርና ዓቢ እምኒ ክንሰግር ከለና ኣምጽእ ኣቢለ ትሽክም ኣቢለ ብዚ ክሳደይ ሂበ ገድፉኒ ንታሕቲ ወንቁል ገጸይ። ኣብ ትሕቲ ጸላኢ ተኸላ። በቃ ምስኡ ጸድፍ ኣነ ሕጂ። ቶግ ኣብሉ፣ ቶግ ኣብሉ፣ እዚ ኢደይ ኣብ ክልተ ስበር። እዚኣ፣ እዚኣ ተሰይራ። እዚ ናብዚ ተጠውዩ። ኣብዚ ስጋዕ ሕጂ እኳ ለይበጻሕኩ እስክንጆ ኣብዚ ኣቲ ናይቲ እምኒ ጽንጽሕለ። ትኽ ኢለ ማይ ጨሎት ኣሎ፣ ኣይትፈልጦን ወይ ትኾን እምበር ማይ ጨሎት ዶ ኣብ ነጋብር። ብኡ ወሪደ ትኽ ተበልኩ፣ እተን ሰለስተ ሰልዲ ዝፈቕዳ ነበራ ድሮ ኣቋሪጨን ከምዚ ገይረ። ናባኻ? ካብታ ይሪአን እወ። ኣነ ወፂኤስ መሊሸ ንድሕሪት ተመሊሸ ነቲ ደም ምስ ረኣያ ሕጂ ከይዱ መሊቑ ኢለ። ንዑ ኢሎም ዝፅውዕወን እቲአን። ኣነ ኣብኣ ከለኹ ይዕርፍ። ካብኦም ግን ወፂኻ? እወ፣ ካብኦም ወፂኤ። ሕጂ ኣብኣ ክንነክስ ኢና። ተጋዳላይ የማነ ህድኣት ጊለ፣ የማነ ህድኣት ኩሒል። ተኸታተልትና ዓንተወይ እንታይ ኢለኩም ነይረ? ነቲ ሽዑ ናይ ኩሒል ጉብዝና ዘይረኣየስ ሎምስ ምስ ዘለዎ ስታይ ኮኑ በለ ዝበልኩኹም ጉብዝና ነይሩ ሽዑ። ካብ ማእከል ጸላእቲ እዩ ክሳዱ ዘቢጡ፣ ሓራ ወፂኡ ዘሎ ማለት እዩ። ሕጂ እዚ ኢልና ናብ ኣጋ ምጥቕላል ክንከይድና ተኸታተልትና፣ ኩሒል ናባኻ ክምለስ። ሕጂ እንታይ ክንገብር ኢና? ብሕጽር ዝበለ ትምልሰን ነጥብታት እንዳመለስካ ክትከይድ ኢኻ። ብኣጠቓላሊ ግን ነቲ ሽዑ ዝነበረ ስርሒት ሎሚ ምልስ ኢልካ እናኽትዝክሮ ብኸመይ ዓይኒ ተስተንትኖ ወይ ንተኸታተልትና ብኸመይ ተዕልሎ? ሽዑ ዝነበረ ውፉይ መንፈስ ናይ ኩሉ ኣካል ሕብረተሰብ ናይ ሽዑ ዝነበረ ኤርትራዊ ተመሊስካ ሎሚ ክትዝክሮ ከለኻ ብኸመይ ትትንትኖ? ጽሙቕ ዝበለ። ጽቡቕ ኣላ። ናይ ብሓቂ የዘኻኽረካ። እንታይ ማለት እየ? ኣብ ድሕሪ መስመርሲ፣ ኩሉ ሰራዊትሲ ካብ 500 600 ይበዝሕኒ። ነዋ። ኩሉ ሓደ ትንፋስ፣ ሓደ እግርን ኢድን ኮይኑ ንህዝቢ ወዲኡ ኣንቂሑ፣ ነዚ ኩሉ ክዝረብ ዝጸንሐ ስራሕ ህዝቢ ሰሪሕዎ እያ ነዚ። ስጋዕ ሕጂ ግን ኣብዛ ሳይ ተሪእና ኣብዛ፣ ነታ ቅያ ናይ ስርሒት ነታ ቁንጭላ ኣቢልካ ገለ መለ። ኣነ ኣብኡ ዝነበሩ ናይ ምምሕዳራት ይኹኑ፣ ባለ ሽዱሽተ ይኹኑ፣ ህዝቢ ይኹን፣ ነዚ ኩሉ ነገር ዝሰርሖ እንተኾይኑ፣ ህዝቢ ተዘይኮይኑ ካልእ ዝሰርሖ ጉዳይ ኣይነበረን። ቅድሚ እቲ ስርሒት ዝነበረ ውፉይ ስራሕ ኢኻ ትገልጽ ዘለኻ። እወ። ስለዚ እዚ ጉዳይ ዝተሰሪሑ፣ ሕጂ ኸኣ እንታይ ክብለካ ደልየ፣ ኣብ ከምዚ ክንተሓዝ ከለናስ ኣነ ብቀይሕ ኮር ምስ ተተሓዝኩሲ ወዲቐስ፣ ኣንስቲ እንታይ ኢለ ኣለዎ ነቶም ደቂ ደቀይ? ኩሎም መጺኦም ኣይፈለጡንን ነይሮም። ሓደ ርእይ ተበለ ከምዚ ገይሩ፣ "እዚ ወዲ እዚ ዝፈልጦ እየ፣ ተጋዳላይ እዩ" ኢሉኒ። ኣርባዕተ ሓሙሽተ ጓብዝ እዮም ዝዕልሉ ነይሮም። እዋ። እተን ኣንስቲ ሕጂ ተለኖም፣ "ንሕና ቀቅድሚኹም ክንከይድ ኢና። ዋላ ወዲ ደገ ሃልዉ፣ ዋላ ኣምሓራ ሃልዉ። ድምፂ እንዳሃብና እዝግዮ እንዳበልና ክንከይድ ኢና። እስኹም ከዓ ተሸኪምኩሞ ደድሕሬና ምፁ ኢለኖም። ንዓኻ ክስከሙኻ። ንዓኻ። እሶም ንዓይ ተሸኪሞምኒ፣ ኣንስቲ እዝግዮ እንዳበላ ንቕድም ሓሊፈን ካብ ቀይሕ ኾር እንዳቦኻ ሃብቲ ዝግ ዓላ ኣትዮምኒ። እዚ ኩሉ ናይ ጸላኢ ምስማራት ረጊጾም። እዋ፣ በዓል ጂ ኣብኡ ጸኒሖም ብጾትና በዓል ወዲ ድቡስ ኢሎም ንዓይ ጽቡቅ ገይሮም ተቐቢሎም፣ ጸላኢ ብድሕሪኡ እንታይ ገይሩ? ሬድዮ ገይሩ፣ ኣብዚ ከዕገርግሮ ዝነበሩ ወንበዴታት ቀቲልናዮም ኢሎም። ብድብዱብ ንዓይኒ ንወዲ ፍረዝግን። ሕጂ ቀቲልናዮም ምስ በሉ፣ ኣነ ከይሓወየ እምበኣር ሰሓርቲ ኣደይብኩም ጅግናናስ እንሀለ ኣይተረኽበን ኢልኩም ኣርእይዎ ተባሂሉ። ካብኡ መፂኦም ከዓ ኣብቲ ናይ ከባቢ ሰሓርቲ ገለ መልታት ኣብኡ ሪኦም፣ እዋእ፣ እስኻ ደኣ ሜትካ እንዲኻ ትበሃል፣ እቲ ሓደ ከዓ ምሳና ዓዲ ዛምሪ ዓዱ፣ ወዲ ፍረዝጊ ከመይ ደኣ መሰለ ውፉይ ሰብኣይ እዩ። እሱ ተሰዊኡ፣ ኣነ ብከምዚኣ ገይረ ወፅየ፣ ነዚ ኩሉ መውፅኢ ከዓኒ ኣነ ንህዝቢ፣ ህዝቢ በቃ ዝገብሮ፣ ካልእ ዝገብሮ ነገር የለን በሃላይ እየ። መሰረት ናይቲ ኩሉ ዓወት ነቲ ቅያ ዓወት ናይቲ ህዝቢ እዩ። ዋላ ናይቲ ስርሒታት ናይ ቅያ 18 ደቂቕ ህዝቢ እዩ መሰረቱ። ኩሉ ህዝቢ እዩ። ኩሉ ጽቡቕ። ህዝቢ እዩ። ኩሒል፣ ኣብቲ እዋንቲ መጀመርያ ውፉያት ጉጅለ በርቂ ነይርካ። እዋ። ካብቶም ሽዑ ዝነበርኩም ኣባላት እውን፣ ከም ዝዝከር ገረላሰ ርኣያ ነይሩ፣ ሃብተጽዮን፣ ተኽለ ሃይማኖት፣ ኤልሳ ብርሃነ፣ ኣንቶይ ዝበልናያ ነይራ፣ እዋ። ተኪኤ ሓዋ ምዃኑ እዩ፣ እዋ። መብራህቱ ሚለ፣ እዋ። የማነ ህድኣት ባዕልኻ ነይርኩም። እዋ። ካብዚኦም ክንደይ ብህይወት ኣለኹም? ክልተ። ክልተ ጥራሕ ኣለኹም? በቃ ኣነን ሚለን ኣለና። መብራህቱ ሚለን ጥራሕ። እዋ። እቶም ካልእ ኩሎም ብመስዋእቲ ሓሊፎም። እዋ። ዳሕራ ዝማዕበለ ናይ ታሪኽ ምዕባሌታት ኣብቲ ስርሒታት እውን ከም ዝጠቕሱ ዝጸናሕካ እውን ኣባላት ተግበርቲ ውፉያት ምስኦም እውን ነይርካ ኢኻ። እዋ። ኣባላትካ እውን፣ ህድኣት ጊለ ኣቦኻ ምዃኑ እዩ። እዋ። በተኺዳን ጊለ፣ ኤልሳ ብርሃነ፣ ሚካኤል ህድኣት እዋ። ሓውኻ ምዃኑ እዩ እውን። ክብረ ኣብርሃ፣ እዋ። ኣብርሀት እውን እዋ። ኮት ደላ ማለት እዩ። እዋ። ኣቦይ ግደ ነይርኩም። ካብዚኦም ከ ክንደይ ብህይወት ኣለዉ? እዚኦም የለውን። ሓደ ሚካኤል ኣሎ። ሚካኤል ኣሎ። ሚካኤል ኣሎ። ክብራ እውን ኣላ። ክብራ ከ ኣላ፣ እዋ፣ ጽቡቕ ኣላ። እዛ ስዑድያ ኣላ ዝበልካያ ድያ? እዋ። ክብራ ኣብርሃ፣ እዋ። ደሃይ ሃቢ ኢልና ነይርና ቀዲምና። እዋ፣ እዋ። እዋ። ደሓር እውን እንታይ ኣሎ ኩሒል? ኣባላት ኮማንዶ መጽናዕቲ ጉጅለ ኣብ ዝካየደሉ ዝነበረ እውን ምስታ መጽናዕታዊት ጉጅለ ነይርካ። እዋ። ኣባላታ ድማ ከምዚ ብታሪኽ ረኺብናዮ ዘለና ኢሳያስ ገብረ፣ ምሕረተኣብ እዩ ስሙ፣ ብኢሳያስ ኮድ ዝፍለጥ እዋ። መራሒ ናይታ ስርሒት እዩ እውን። እዋ። ሚካኤል ግደ፣ የማነ ህድኣት፣ ባዕልኻ ምዃኒ፣ ተኪኤ ተስፋይ፣ ንጉሰ ኣስመላሽ ነይርኩም። እዋ። ነታን ስርሒት ናይዘን 33 ነፈርቲ ምቅጻል መጽናዕቲ ትገብሩ ሰባት ኢኹም እዚኦም። እዋ። ካብዚኦም ክንደይ ብህይወት ኣለኹም ሕጂ? የለን። ኩሉ ንስኻ ጥራይ ኣለኻ? እዋ። ኩሎም የለውን ካልኦት? የለውን። ተኸታተልትና እቲ ታሪኽ፣ ገና ብላህመቱ ካብ ወዓሊ ናይቲ ውዕሎ ናባኻትኩም ዝኸይድ ዘሎ እዩ። ኣብ ኣባላት ኮማንዶ ኣብቶም ኤርፖርት ዝኣትዉ እውን ካብኦም እውን ተሓጺኻ ኣብታ ናይ መወዳእታ ግዜ ተኸታተልትና ኣብታ ናይ መወዳእታ ድሕሪ ኩሉ መጽናዕታዊ ስርሒት ናብ ስርሒት ኮማንዶ ምቅጻል 33 ነፈርቲ ኲናት ጸላኢ ዝኣተዉ፣ ምስኦምን ተሓጽዩ ኣብታ ናይ መወዳእታ እዋን ተሓጽዩ ዝኣተወ እዩ። እዚ ብቅድሜኹም ዘሎ ኩሒል፣ ንታሪኽ ክጥዕም፣ ናይ ሓበሬታ ምትሓዝ እውን ክጥዕመኩም፣ እቶም ሽዑ ተሓጽዮም ናብዛ ስርሒት 33 ነፈርቲ ዝኣተዉ፣ ኢሳያስ ገብረ ምሕረተኣብ ማለት እዩ፣ ጠርናፊ ናይታ ጉጅለ እውን ነይሩ፣ ስውእ ኢልዎ። ሓድጉ ርኣያ፣ መራሒ መስርዕ፣ የማነ ህድኣት ባዕሉ ምዃኑ እዩ ኩሒል፣ ሰመረ ወልደማርያም፣ ኣረጋይ መሓሪ፣ ጎይትኦም ኣስራት፣ ጸጋይ እምባየ፣ ግርማጽዮን ይሕደጎ፣ ፍጹም ቅሱን፣ ዓይነኣለም ነይሮም። ካብዚኦም ከ ክንደይ ኣለዉ ብህይወት? ሸሞንተ። ሸሞንተ። ኩልኹም 16 ኢኹም። ሸሞንተ ተሰዊኦም ሸሞንተ ኣለኹም ማለት እዩ። እሞ ምስዚ ሕጂ ዝጸንሐ ታሪኻዊ ዕላልና ኣብ ፍሉይ ስርሒት ቅያ 18 ዘተኮረ ቅድሚኡ ዝነበረ እውን መጽናዕታዊ ስራሕ ምስ ድሕረ ባይታ ኾን ኣሰኒና ክሳብ ሕጂ ክንከዶ ዝጸናሕና ቃለ መጠይቕና ኣብ መወዳእታ እንታይ ክትብል ትደሊ? እቲ ውዑይ ዜናታት ናይ ታሪኽ ኣብ ዝመጽእ ኢና ንተኸታተልቲ ሒዝናዮም ክንመጽእ ምሳኻ። ሕጂ ግን ኣብ ዝጸንሐ ቃለ መጠይቕና እንታይ ብምባል ትሳናበቶም ተኸታተልትና? ኩሒል። እወ፣ ሕጂ ንተኸታተልቲ እንተ ደኣ ኮይኑ፣ ብዝኾነ እቲ ሓደ ሓደ እንዳሓለፍናስ ክንገልጾ ጸኒሕና ነይርና እንዲና። ነዚ ኩነታት እዚ ኣነ ነብሰይ ክነቅፍ። ከመይ? እቲ ነቐፌታ ማለት ሲ፣ ስጋዕ ሕጂ ኣብ ስኻትኩም ንፉዓት ኢኹም ክንዛረቡ ንሰምዕ እንዲና። ብዝኾነ ይኹን ነገር መንገዲ ባዕልና ክንብገሰሉ ዝግባኣና ዝነበረ፣ ዳርጋ ኣብ ዓራትና መጺኹም ኢኹም ኣበጊስኩምና ዘለኹም እሞኒ ንዓኹም ክብሪ ሃበለይ። ነቶም ስዉኣት ከኣኒ ካብዚ ንላዕሊ ሽሻይ እሞ እንታይ ክቡና እዮም? እኹል ዝኾነ ናጽነት ረኺብና ኣለና። ሰብ ከፊልካ እዩ ናጽነት ዝመጽእ፣ መጺኡ ከኣ ኣሎ ናጽነት። ንዘለዉ ከኣ ጥዕና ሃበና። ነቶም ሽዑ ዝነበሩ ኸ፣ እቶም ሽዑ ዝነበሩ ካባኻ ጀሚርካ፣ መስዋእቲ ክንዲ ፍረ ጣፍ ኮይና ትስምዖም፣ ንዝኾነ ነገር ድምብርጽ ከይበሎም፣ ነዚ ከምዚ ዓይነት ውፉያዊ ስራሕ ክፍጽሙ ዘይብገሩ ናይ ሽዑ መንእሰያት እናዘከርካ ኸ፣ ወለዶ ሎሚ ካብኣቶም እንታይ ክመሃር? ዋላ እኳ ንባዕሉ እውን ሰራሕ ታሪኽ እንተኾነ፣ ዘሎ ወለዶ ካብቲ ናይ ሕሉፍ ታሪኽ ከምዚኦም ዝኣመሰሉ መንእሰያት ኣብ ቅድሚ መስዋእቲ ዝሕጎሱ እንታይ መልእኽቲ ተመሓላልፍ? ካብኡ ምርኩስ ጌርካ ካብቲ ናትኩም። እወ፣ ቁሩብ እዩ እቲ ፍልልዩ። እንታይ ማለት እዩ እቲ ፍልልይ? ኣብ መንጎ ህርፋን ናይ ናጽነትን ኣብ መንጎ ንዝኾነ ይኹን ነገር መንገዲ ክትርእየሉ ዘይትኽእል ናጽነት ንኸተምጽእ ወጺእኻን ፍልልይ ኣለዎ። እቲ ፍልልዩ ኸኣ ቁሩብ እዩ። እዚ ሕጂ ዘሎ መንእሰይ ከኣ እንታይ እሞ ዘይገበረ? ክንደይ ወራራት ኣፍሺሉ፣ ጓሉን ወዱን ብሓባር እናተሰውአ እሞ፣ መን እዩ ዝያዳ፣ መን እዩ ኸኣ ዘጉደሎ ክትብል ኢኻ። ኣነ ነዚ ጉዳይ እዚ ልዕሊ ዓቕመይ እዩ፣ ክገልጾም ኣይክእልን እየ ነዚኦም። ብጣዕሚ የቐንየልና ጥራይ እየ ክብል መጨረሽኡ። ናጽነት ከኣ መጺኡ ኣሎ። እዋ። ጽቡቕ። ተጋዳላይ የማነ ህድኣት ኩሒል። ተጋዳላይ ጥራይ እናበልኩ እየ ከይጸኒሐ። ኣብቲ ከም ጻማ ኩሉ ተጋዳላይ መወዳእታ ዝተዋህበ ጉንዖ ወይ መዓርግ እውን፣ ንስኻ እውን ኣካል ናቱ ኮይንካስ መዓርግ እውን ወሲድካ ኢኻ እሞ፣ እታ ዝተዋህበትካ መዓርግ ከይጠቐስናያ ጸኒሕ እንታይ እያ ነይራ? ብኣ ክንዛዝም። ሓኒዮ ዝሕና ኮነ ካፒቴን። ካፒቴን። ዋ። ኦ፣ ተኸታተልትና፣ ተጋዳላይ ጥራይ እውን ክብል ጸኒሐ እምበር፣ ካፒቴን እውን መምሓረለይ። ብዝኾነ፣ ጋሻና ካፒቴን የማነ ህድኣት ኩሒል እዩ ምሳኻትኩም ጸኒሑ። ናይዚ መቐጸልታ ዕላልን ቀንዲ ማእከል ናይቲ ታሪኽ ዝኾነ ትሕዝቶን ኣብ ቀረባ መጻኢ ሒዝናልኩም ክንመጽእ ኢና። እቶም ውፉያት ኮማንዶና ትርኳላታ ቀሪጾም ኣለዉ። ን33 ነፈርቲ ኲናት ጸላኢ ንምቅጻል ተዳልዮም ኣለዉ ማለት እዩ። ኣብኣ ኢና በጺሕና ዘለና። ድሕሪኡ ዝቐጸለ ስርሒትከ እንታይ ኾነ? ካብ ቃላት ካፒተን የማነ ህድኣት ኩሒል ኣብ ቀረባ መጻኢ ሒዝናልኩም ክንመጽእ ኢና። ተኸታተልትና ድማ ንስለቲ ኩሉ ትከታተሉና ዘለኹምን ትህቡና ዘለኹም ቀጻሊ ሓበሬታታትን ኣዚና ነመስግን። ሕጂ እውን ሸር፣ ላይክ፣ ሳብስክራይብ ምባል ኣይትረስዑ። ደጊምና ደጋጊምና ነመስግነኩም ጀጋኑ ደቂ ኤረይ። ምሳኻትኩም ጸናሕና። ብምድላውን ብምቕራብን እዚ መደብ ዮናስ ኣብርሃም ገርኣልፈ፣ ምስ ሰኣልቲ እዚ መደብ ፊት ፊተይ ዘሎ ሚካኤለ ኪዳነ፣ ብየማናይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ክሳብ ኣብ ዝመጽእ ብኻልእ ትሕዝቶ እንራኸብ፣ ኣብ ዘዘለናዮ ሰላም ሰፎነ ቅነ ንኩልና። ንካፒተን የማነ ህድኣት ኩሒል ድማ ብስምኩም ደጊመ መስግን። ኤርትራና ወትሩ ግዜ ንቕድሚት ትመርሽ፣ ወትሩ ዓወት ንሓፋሽ። ኮሚደ ሓወይ ኣኽሊለይ ሽልማተይ ጸባ ናሰኻኒ ረኸብካያ ልበይ። ኣኒ ስጋ ሳይዳ ኢለ ሓወይ ገረስ ሳታያ በርቶ።